ናይ ሎማዓንቲ ኣርእስትና መለኮታዊ ምርሒት ዝብል ክንርኢ ኢና ሎሚ። መለኮታዊ ምርሒት። መለኮታዊ ምርሒት ማለት ኣምላኻዊ ምርሒት፣ ናይ ሰብ ዘይኮነ፣ ናይ ዓርኪ ዘይኮነ፣ ናይ መዘና ዘይኮነ፣ ናይ ቤተሰብ ዘይኮነ፣ ናይ ሰበይቲ ዘይኮነ፣ ናይ ሰብኣይ ዘይኮነ፣ ናይ ስራሕ እውን ዘይኮነ፣ ናይ ሰማይ ዝኾነ ምርሒት። ኣብዚ ምድራዊ ጉዕዞ ናይ ህይወትና ዕዉታት ኮይንና ነቲ ኣምላኽ ዝበለና ነገር ኣልማዕቲ፣ ኣድማዕቲ፣ ኣስማዕቲ ኮይንና ክንንቀሳቐስ ተደኣ ኮይንና ርግጸኛታት ክንከውን ኣለና። ብመለኮታዊ ምርሒት እንምራሕ ሰባት ክንከውን ኣብ ህይወትና ይብል ኣለኹ። ኣልማዕቲ፣ ኣድማዕቲ፣ ኣስማዕቲ ክንከውን። ኣልማዕቲ ማለት ኣምላኽ ኣብ ዘዋፈረና ዘበለ ፍርያምነት ዘለዎ ህይወት ክህልወና፣ ፍርያምነት ዘለዎ ኣገልግሎት ክህልወና፣ ፍርያምነት ዘለዎ ጉዕዞ ክህልወና፣ ፍርያምነት ዘለዎ ኣካያይዳ ክህልወና፣ ኣድማዕቲ ድማ ጸለውቲ ክንከውን ብኩሉ ነገራትና ኩሉ ኣምላኻዊ ነገር ዘለና ሰባት ምዃንና፣ ኣብዚ ምድሪ እዚ ጽልዋ ዘለዎም ሰባት፣ ስኢልና ተራ ዘለና ወድያ ክስቶ ወዲ ክስቶ ተባሂልና ንኸይድ ዘይኮናሲ፣ ውሉድ ኣምላኽ ምዃንና ፈሊጥና፣ ናይ መንግስቲ ክህነት ዝተቐበልና ሰባት ምዃንና ፈሊጥና፣ ናይ ብሓቂ ብመንፈሳዊ ህይወትና ጸብለል ዝበለ ህይወት ሒዝና ክንመላለስ እንተ ደኣ ኮይንና፣ ብርግጽ እብለኩም ኣለኹ፣ መለኮታዊ ምርሒት የድልየና እዩ። ኣብ ዘይትፈልጦ ዓዲ መኪና ክትዝውር ገለ ከለኻ እንታይ ጌርካ ትዝውር? GPS ንምንታይ የድልየካ? ካብቲ ተበጊስካ፣ ካብቲ ትብገሰሉ ዘለኻ ናብቲ ትበጽሖ ዘለኻ ብልክዕ ከይተጋገየት መታን ክተብጽሓካ እዩ። ስለዚ ኣብ መኪና GPS፣ ኣብ ባሕሪ እንተ ደኣ ኮንካ ከኣ ብሶላ የድልየካ ወይ ከዓ ኮምፓስ የድልየካ። ኣብ መንፈሳዊ ጉዕዞ ከኣ ውሉድ ኣምላኽ ብመንፈስ ኣምላኽ ይምርሑ። ስለዚ መለኮታዊ ምርሒት ክህልወካ ኣለዎ። እምበኣር ውሉድ ኣምላኽ ማለት ዝመርሖም መንፈስ ዘለዎም፣ ናብቲ ዝመርሖም ዝኸዱ ሰዓብቲ፣ ብኻልእ መገዲ ዘይከዱ ማለት እዩ። ስለዚ መለኮታዊ ምርሒት ብርግጽ እዩ ዘድልየና። ብዙሕ ነገራትና ንርኣዮ፣ ጌጋታትና ወይ ከዓኒ ተጋጊና፣ በዚኣ ክኸይድ ኣይነበረኒ ወይ ከዓ ከምዚኣ እንተዝኸውን እኮ ከምዚ ኣይምገበርኩን ኢልና እንጠዓሰሎም ብምልኦም ምስ ኣምላኽ ተማኺርና ወይ ከዓ ንኣምላኽ ኣማኺርና ወይ ከዓ ሓሳብና ንኣምላኽ ሂብና ስለ ዘይንብገስ እዩ። ዳዊት ከምዚ ተመክሮ ነይርዎ። ናይ ኲናት ክኢላ እዩ፣ ኲናት ይፈልጥ እዩ። ኣብ ዝኾነ ይኹን ግዜ ግን ዳዊት ድማ ንእግዚኣብሔር ይጥይቆ ነበረ። ይጥይቆ ነበረ ማለት ክወፅእ ዶ ክዋጋእ ዶ ይብል እሞ፣ ሕራይ ውፃእ ክብል ከሎ እቲ ውግእ ቅድሚ ምጅማሩ ብዓወት እዩ ዝዛዘም። ኣሜን ዶ? ውሉድ ኣምላኽ ማለት ናይ ሓድሽ ኪዳን ሰባት ማለት ተዋጊኦም፣ በቃ ተጣቢኦም፣ ጥዋዕዋዕ ኢሎም ገለ ዝዕወቱ ዘይኮነስ፣ ኣብቲ የሱስ ዝወዶ ዓወት ኣብኡ ዝነብሩ ማለት እዩ። ኣሜን ዶ? ጻዕሪ ገለ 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 ኣይኮነን። ሕጂ እምነት እዩ ዘድልየካ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ መለኮታዊ ምርሒት ብመሰረቱ ምርሒት ማለት እንታይ ማለት እዩ? ኣነ ብቋንቋ ትግርኛ በቲ ዝመልኮ ዓይነት ቋንቋ ትግርኛ ዝገለጽኩ ዓይነት ኣገላልጻ ኣሎ። ኩላትና ኸዓ በበቲ ዝተረድኣና ንገልጾ ዓይነት ኣገላልጻ ኣሎ። ሎማዓንቲ ግን ተረኛ ኣነ ስለ ዝኾንኩ ንዓይ ክሰምዑኒ ኢኹም ማለት እዩ። ጎይታ ይባረኩም። ኣምላኽ ይመስገን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ መለኮታዊ ምርሒት ማለት ከም ዝበልናዮ እቲ መለኮት ማለት ናይ ኣምላኽ ማለት እዩ። ናይዚ ምድሪ እዚ ዘይኮነ፣ ናይ ተመክሮ ዘይኮነ፣ ናይ ምህሮ ዘይኮነ፣ ናይ ፍልጠት ዘይኮነ፣ ናይ ከምዝን ከምትን በጺሐ ናይ ዕድመ ዘይኮነ። ሓደ ባይዘወይ መንፈሳውነት ብዛዕባ ናይ ግድምና ኣይኮነን፣ ግድምና ኣይኮነን። ግድምና ትሕጋግካ ትቕበለሉ ክኸውን ይኽእል እዩ። መወዳእታ ከምዚ ናይ ጥሮታ ህይወት የለና። መንፈሳውነት ክሳዕ ዘለኻ ኢኻ ትዓዪ። ኣምላኽ በቃ ክሳዕ ዝወስደካ ትዓዪ ማለት እዩ። ዋ፣ ጥሮታ ክትወፁ ዝሓሰብኩም ኣለኹም ዲኹም ካብ መንፈሳውነት? ኣሜን ዶ? ኢየሱስ ክርስቶስ ጎይታ እዩ። ኣምላኽ ጥሮታ ከውፅኣና እንተ ደኣ ደልዩ ክወስደና እዩ። ጥሮታ ናይ መንፈሳውነት ምውሳድ ጥራይ እያ። ኢየሱስ ጎይታ እዩ። ምርሒት ምርካብ ስለዚ እዩ ዘድልየና ኣብ መንፈሳዊ ጉዕዞና እምበኣር እግዚኣብሔር ይመስገን። ክብሪ ንኣምላኽ ይኹን። ምርሒት ማለት ሕራይ እንታይ ማለት እዩ ብቋንቋኻ እንተ ደኣ ኢልኩምኒ፣ ምርሒት ማለት ነቲ ክትከዶ፣ ክትገብሮ፣ ክትበጽሖ ዝሓሰብካዮ ወይ ከዓ ዝመደብካዮ ከብጽሓካ ዝኽእል መርሖ ወይ ከዓ ንመፍትሕ ናይቲ መገዲ እዩ። ናብቲ ክትበጽሖ ዝሓሰብካ፣ ክትከዶ ዝደለኻ፣ ኣብ መወዳእታ እቲ ደስቲኒ ናትካ ኣብዚኣ ክበጽሐ እትብላ ናብኡ ከብጽሓካ ዝኽእል ሜላታት ናይ ህይወት እዩ፣ መገድታት እዩ። ምርሒት እንተ ደኣ ዘይሃልዩ፣ ምርሒት እንተ ደኣ ዘይሃልዩ፣ ናይ ምግጋይ ተኽእሎኻ ብጣዕሚ ዝለዓለ እዩ። ኣብ መንፈሳዊ ነገር ብዙሕ ግዜ፣ መዓስ ኢኻ ፍቓድ ኣምላኽ ተለሊ? መዓስ ኢኻ ተለሊ? መርዓ ክቐርበካ ከሎ። ሓደ ረእዩ መርዓ ክቐርብ ከለኹስ ፍቓድ ኣምላኽ እንታይ እዩ? መብዛሕትኡ ጸሎትና እዞም ሕጂ ኣነ ተመርዐ 22 ዓመት ንመበል 23 ሒዝና ኣለና። ነዞም ዘይተመርዓኹም ከመይ ጌርኩም ትደልዩ ከም ዘለኹም ወይ ከዓ ከም ዝደለኹም ትደልዩ፣ እቲ ናትኩም ተመክሮ እንታይ ምዃኑ ንስኹም ትፈልጡ። ሓደ ግዜ ሰብኣይን ሰበይትን ይዕልሉ ነይሮም። ስማዕ እንዶ ኢላቶ፣ ማለት ክትመርዓ ከመይ ጌርካ ንዓይ መሪጽካኒ ካብ ኩላተን ኣሓት ኢላቶ። መቸም ዓዓቕሙ ኣሎ። ገሊኡ በቃ ብትንቢት ዝብል ኣሎ፣ ገሊኡ ብራእይ ዝብል ኣሎ፣ ገሊኡ ብሕልሚ፣ ገሊኡ ብቓሉ ዝብል ኣሎ። ንገሊኡ ኸዓ እቲ ዝደኸመ ኸዓ ናቱ መገዲ ኣለዎ። ይገርመኪ እዩ፣ ሰለስተ ኣሓት ነርክንስ ካብ ሰለስቲኽን ንመን ከም ዝመርጽ ብጣዕሚ ተሸጊረ ኢሉ። ሽዑ እንታይ ኢለ ጸልየ? እታ ዝኸዳ እሞ ሻሂ ተፍልሓለይ፣ ድገም ምስ በለትኒ ኸዓ ደሓን ይኣኽልኒ ምስ በለት ሕራይ ትብል ንሳ፣ በቃ ንሳ ናትካ ፍቓድ እያ ኢለ በዚኣ ጀሚረ እያ። ናብ ክስቶ ሓፍትና ኸይደ ሻሂ ኣፍሊሓትለይ፣ ደሓር ድገም ኢላትኒ፣ ኖ ይኣኽለኒ፣ እንታይ ሻሂ ማይ ውዒ ዳ ኢላ ደጊማትኒ፣ ኦ ፍቓድካ ኣይኮነን ኢለ። ናብ ክስቶ ሓፍቲ ኸዓ ኸይደ ሻሂ ኣፍሊሓትለይ፣ ንሳ ኸዓ ድገም ኢላትኒ፣ ነይ ኣኽለኒ ኢለያ፣ ብዘይ ፍቓደይ ስቕ ኢላ ደጊማትኒ። ሽዑ ናባኺ ምስ መጻኹ ኸዓ ሻሂ ኣፍሊሕክለይ። ድገም ኢልክኒ፣ ኖ ይኣኽለኒ ምስ በልኩኺ፣ ሕራይ በል ኢልኪ ገዲፍክዮ። ስለዚ ብኸምዚ እየ ፍቓድ ኣምላኽ ኣለልየ ኢላ። እዛ ሰበይቲ ሰሓቕ በቃ ትዋሕ ኢላ ስሒቓ። ዝገርመካ፣ ኣነ ኸ ስለምንታይ ዘይደገምኩ ኢላታ። ስለ እታ ሻሂ ተወዲኣ ኢላታ። ዝገርመኩም እዚኣ ሕጂ ቁሩብ ኣብ ከምዚ ዕቱብ ስለ ዝኸውን እቲ ክሳይና ከምዚ ኢልኩም ክትጥምቱኒ ኣይደለኩም። እንዳሰሓቕኩም ቃል ኣምላኽ ግን ስምዑ ኢኹም። ነቲ ዝደኸመ ሰብ ከይተረፈ ኣምላኽ በታ ድኻም፣ በታ ዝትርድኦ መፍትሒ ኣለዎ። ናይ ህይወት ሙሉእ መጓዕዝቲ ኣምላኽ በዛ ሻሂ ትመስል ገለ ቀዲሓ ዘይወሰኸቶ ሻሂ ኸዓ ተወዲኣ ማለት እዩ። ውሒድ ሃፋ ድዩ ወሲድዎ እቲ ማይ ተወዲኡ? እንታይ ኣብኡ ኣየትወኩም። በቃ እሳ ግን ኮይና ማለት እዩ። ይገርመኩም፣ መለኮታዊ ዝኾነ ምርሒት ክንብል ገለ ኮልና፣ ከምዚ ፍልስፍናታት ምብዛሕ ማለት ኣይኮነን። ጥቕሲ ወዲ፣ ጥቕስን ጥብስን ኣብ ሓበሻ ብዙሕ እዩ። ጥቕስን ጥብስን ጽቡቕ እዩ። ጽቡቕ እዩ ጥቕሲ። ኣነ ጥቕሲ ይኣምን እየ። ግን ክነግረኩም፣ ልዕሊ ዝኾነ ይኹን ነገር ናይ መንፈሳዊ ምርሒት፣ መንፈሳዊ ድምፂ ኣብ ውሽጥኻ ዘሎ ሕሹኽታ ድምፂ ናይ መንፈስ ቅዱስ ማለት እዩ። ድምፂ ኣምላኽ ዱብታ ኣይኮነን፣ ሕሹኽታ እዩ። ኣብ ውሽጥኻ ስማዕ፣ ብውሽጥኻ፣ ብደገኻ ዋላ ተባዕ ኹን፣ ጅግና ኹን፣ ዋላ በዓል ሴፍ ኩን፣ ቃል ኣምላኽ ምስ መጸካ ግን ኣብ ቅድሚኡ ጠጠው ከብለካ ዘይክእል ኣብ ውሽጥኻ ዝመጽእ ርትዒ ህይወት እዩ ማለት እዩ። ኣሜን ዶ? ክብሪ ንኣምላኽ ይኹን። ስለዚ ምርሒት የድልየና እዩ። እንተ ደኣ ከምቲ ጥቕሲ እንተ ደኣ ኣቢኩም ከኣ ናይ ሻሂ ተወዲኣ ካልእ ኢኹም ባይዘወይ ትደልዩ። እቶም ዘይተመርዓኹም ሻሂ ወዲኤን እየን፣ ኣብዚኣ ኣበሲረን ኣለኹ፣ ብሻሂ ከይፍትኑኽን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ ነቲ ክትበጽሖ ትሓስብ ነገር ኢልና ኣለና ማለት እዩ። ከመይ ጌርካ? ኣብ እስራኤል ሓደ ግዜ ማለት እዩ፣ መራሕቲ ኩሉ ግዜ መራሕቲ ካብ ኣምላኽ ዝኾነ ምርሒት ክቕበሉ ኣለዎም። መሳፍንቲ፣ ኣብ መጽሓፍ መሳፍንቲ ምዕራፍ 5 ቁጽሪ 2 እንታይ ይብለና? መራሕቲ ኣብ እስራኤል ምርሒት ስለ ዝወሰዱ፣ እቲ ህዝቢ ድማ እንታይ? እቲ ህዝቢ ድማ እንታይ ኢሉ? እቲ ህዝቢ ድማ ርእሱ ብፍቓዱ ስለ ዝወፈየ ንእግዚኣብሔር ባረኹ። ሕጂ መራሕቲ እንታይ ገይሮም? ምርሒት ወሲዶም። ኩሉ ግዜ ውሉድ ኣምላኽ፣ እዚ ኣምላኽ ብመራሕትን ብምርሒትን እዩ ዝኣምን። ባይ ዘ ወይ፣ ኣብ ቤት ኣምላኽ፣ ኣምላኽ መራሕቲ የቐምጥ። ነቶም መራሕቲ ኸዓ ነቲ ዝመርሕዎ ጉባኤ፣ ነቲ ዝመርሕዎ ህዝቢ ንኽመርሕዎ ዘኽእሎም ብቕዓት ናይ ህይወት ወይ ከዓ ምርሒት እንዳሃበ ነገራቶም ኩሉ ኣቕልል የብሎ ማለት እዩ። ኣሜን ዶ? ምኽንያቱ ጉባኤ ህዝቢ ኣምላኽ ናይ ኣምላኽ ጉባኤ ስለ ዝኾነ ብኣምላኻዊ መገድታት እዩ ዝምራሕ። ስለዚ ኩሉ ግዜ ንመራሕቲ እንታይ እዩ ዝገብር እንተ ደኣ ኢልና? ምርሒት ሂቦም። ስለዚ ኢና ህዝቢ ኣምላኽ ኩሉ ግዜ ስለ መራሕትና ምጽላይ ዘድልየና። ኣሜን ዶ? ንመራሒ ምጽላይ ማለት እንታይ ማለት እዩ? ትርጉም፣ ኣነ ክትርጉሞ ከለኹ ከመይ ገይረ እየ ዝትርጉሞ? ንመራሕቲ ምጽላይ ማለት ነቲ ዝመርሕዎ ዘሎ ስቴርሶ ጸላኢ ከይጥቀመሉ ናብ ልክዕ ዳይሬክሽን መታን ክመርሕዎ ነታ ስቴርሶ ክቆጻጸራ ኣምላኽ ንዑ ኣሕሊፍካ ምሃብ ማለት እዩ። ሽዑ ኩሉ ግዜ እንታይ እዩ ዝኸውን? ስሙዝ እዩ ዝኸውን ነገራትና። ኣሜን ዶ? መብዛሕትኡ ግዜ ምኽንያቱ ብሰንኪ ዘይምጽላይና ህይወትና፣ ናብራና፣ ጉዳይና ኩሉ ነገር እዩ ዝበላሾ። ጸላኢ ኸዓ ኣብ ምንታይ እዩ ዝረኸበካ እንተ ደኣ ኢልና ኣብ ሕቡእ። ርኢኹም ኣለኹም፣ ውሻጥኻ እንተ ደኣ ኣባላሽዎ፣ ናይ ጸሎት ህይወትካ እንተ ደኣ ኣባላሽዎ፣ ባይዘወይ ጸሎት ማለት ዝኣምን ሰብ ጥራይ ዘተግብሮ መለኮታዊ ዝኾነ ሓሳብ ኣምላኽ እዩ። ዝኣምን ሰብ ቅድሚ ምጽላይካ ሲ እንታይ ክትኣምን ኣለካ? ኣምላኽ ሲ ጸሎት ዝሰምዕ ምዃኑ። ሓቀይ ምሽ? ዘይጽሊ ሰብ፣ መብዛሕትኡ ሰብ ስለምንታይ ኣይጽልን? ስለ ዘይኣምን እዩ። ኣብኡ ኮላ ማለት ሲ፣ ቶክ ከብላ ናብ ጸሎት ብዙሕ ግዜ ዘይጎይ ሰብ ስለምንታይ እዩ ተደኣልና? ምስ ዓርክኻ፣ ምስ መሓዛኺ ስለምንታይ ደጉይኺ ገለ ከይድኪ ትረኽብያ? ስለ ትፈትውያ፣ ሓቀይ? ስለ ትፈትዎ ዓርክኻ። ንኣምላኽ ድማ ምስኡ ዘለና ርክብ ልክዕ ከምቲ ምስ ፈታዊኻ ክትረኽቦ እሞ ግዜ ከተሕልፍ ትደሊ፣ ምስ ኣምላኽ ዘለና ግዜ ክምቅረና ከሎ እንታይ ንደሊ እንተልና፣ ህላውነቱ፣ ቃሉ ንደሊ፣ ጸሎት ንደሊ፣ ሕብረት ኣሕዋት ንደሊ። ኣሜን ዶ? እዚ ሓደ ካብቲ ጽቡቕ ዝኾነ መንፈሳዊ ፈውሲ እዩ። ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። ምርሒት። ምርሒት ማለት ብዝቐለለ መገዲ ናብቲ ክትበጽሖ እትኽእል ቦታ ከብጽሓካ ዝኽእል ሜላ ምርካብ ማለት እዩ። ናብቲ ክትበጽሖ ዝደለኻሲ ከብጽሓካ ዝኽእል ሜላ ወይ ከዓ ጥበብ። ጥበብ እንታይ እዩ እንተ ደኣ ኢልና፣ ጥበብ ንምስላጥ እያ ትጠቅም ዶ ተጻሒፉ ኣሎ ሓቀይ? ስለዚ ምርሒት ምርካብ ማለት ብዝቐለለ መገዲ፣ ብዝቐለለ ሜላ ናብቲ ክትበጽሖ ዝኽእል መገዲ ካብ ኮለል፣ ከምዚ ምሽ ኣብ ዓድና ከምዚ ዝበሃል ምስላ ኣሎ። ምርሒት ማለት ካብ ጉይ ምውዓል ክሳድ ምሓዝ ማለት እዩ። ጎይኻ ጎይኻ ትርጉም ዘይብሉ ዘይኮነሲ፣ በቃ እቲ ኣገዳሲ ዝኾነ ነገር ምሓዝ ማለት እዩ። ኣብ መንፈሳዊ ጉዕዞና ይገርመኩም፣ ብዙሕ ግዜ መንፈስ ኣምላኽ ኣይትኺድ ኣይትውፃእ ይብለካ። ትወፅእ፣ ናይ ምውፃእኻ ውፅኢት ከዓ ትረክብ። ሽዑ ኣነ እኮ ይገርመካ ብውሽጠይ ተፈሊጥኒ። እንታይ ኮንካ ማለት ይሰምዖ። ሕጂ ሓንቲ ሓፍቲ ምፅእ ኢላ፣ ይገርመኩም ጎይታ ከምዚ ከምዚ ኢሉ፣ ይገርመካ ኣነ ኸ ከምኣ ክሓስብ ፀኒሐ። እሞ ክትዛረቢ ነይርኪ። ንኣምላኽ ዝኣምን ሰብ ባይዘወይ ይዛረብ እዩ። ሪስክ ምውሳድ ማለት ኣይኮነን። ኣምላኽ ዝተዛረቦ ነገር ትዛረብ። ኣሜን ዶ? ክብሪ ንኣምላኽ ይኹን። ኣይመስለክን ምዝራብ ዘድልየኪ ኣይመስል? ምዝራብ የድልየኪ እዩ። ኣምላኽ ንዝተዛረቦ ነገር፣ ኣምላኽ ንዝተዛረቦ ነገር ብኣምላኽ ውዱእ ስለ ዝኾነ ምዝራብ ዘድልዮ ምኽንያት ንምንታይ እዩ? ተመሊሱ ጸላኢ በቲ ትፈርሕዮ ነገር መታን ከየሸግረኪ ኣምላኽ እሙን ምዃኑ። ኣምላኽ እሙን እዩ። እቲ ጽዋዓኩም ዘሎ፣ እቲ ጽዋዓኩም ዘሎ ንሱን ኣብቲ ድሕሪት ዘሎ፣ ዋላ ኣብቲ ድነ ዘለኹም፣ ገጽኩም ዘይረኣይ ዘሎ፣ እቲ ጽዋዓኩም ዘሎ እሙን እዩ። ንሱ እውን ክገብሮ እዩ። እቲ ጽዋዓካ ዘሎ እሙን እዩ። እቲ ጸዋዓካ እሙን እዩ። ጸዋዓካ እሙን እዩ። ንሱ ድማ ክገብሮ እዩ። ምኽንያቱ እሱ ስለ ዝጸውዐ። ክጽውዕ ገለ ከሎ ኣምላኽ ኣቤት ኢልካ ጥራይ ስምዓ እምበር እሙን እዩ ክገብሮ። ንዘይገብሮ ነገር ተስፋን ሃፋን ኣይገብርን እዩ እግዚኣብሔር። ክዛረብ ገለ ከሎ ክገብሮ ምዃኑ ፈሊጡ እዩ ዝዛረብ። ኢየሱስ ክርስቶስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ምርሒት ማለት ከውድቐካ ካብ ዝኽእል መሰናኽላት ከምልጠካ ዝኽእል መምለጢ መገዲ ምርካብ ማለት እዩ፣ ወይ ከዓ መውፅኢ ምርካብ ማለት እዩ። ጸላኢ ከውድቐካ ይሓስብ ኣሎ። ምርሒት ኣቐዲምካ ቅድሚ ድፋዕካ ምትሓዙ ብጸላኢ ቀልጢፍና ምጽላይ ዘድልየና ንምንታይ? ከምዚ ናይ ቅድም መዝሙር ዝክር፣ ሕጂ፣ ናይ ቅድም ገለ ክብል ገለ ከሎ ምስ ናይ በዓል ፓስተር ግሬ ብምንጽጻር ኣይኮነን፣ ማለት ብዓቕምኻ ማለት እዩ። ብዓቕምና ናይ ቅድም። እዝከረኒ ቅድሚ 26 ዓመት ሓዳር ጸሎት ክጽሊ ከሎ ብለይቲ እናነቓሕኩ ፍቕርኻ ክሓስብ ከለኹ ከም ብስብሕን በንጉዕን ይጸግብ። ኣምላኸይ ነፍሰይ ትባረኸካ ኣላ። እዚ ከምዚ ዓይነት ህይወት ኣንጌካ ሪኢኹም ኣለኹም፣ ኣንጌካ እትቕበሎ ጸጋ ሪኢኹም ኣለኹም። ብዘሎ መዓልታትና ክንሕጎስን ባህ ክብለናንሲ ንግሆ ኣንጌካ ጸጋኻ ጽግበና። ሪኢኹም ኣለኹም። ከምዚ ሓደ በረኸት ክባርኸኩም። ንፍታሌምሲ፣ ንፍታሌም ማለት ትርጉሙ ተቓላሳይ ማለት እዩ፣ ምሽ ሓቀይ? ዝተባረኾ በረኸት ግን ንፍታሌም ጽጉብ ጸጋ እዩ። ጽጉብ ጸጋ። ብስም የሱስ ጽጉባት ጸጋ ኹኑ። ጽጉባት ጸጋ። ነገራት ናይ ጸላኢ ምኽሪ ኣብ ቅድሚኹም ተገቲሩ ክትርእዩ ከለኹም ረሸሽ ዝብሎም ዘይኮነስ ብትብዓት ከም ናይ ኣምላኽ ሰባት ብትብዓት ጠጠው ዝብሉ እሞ ቃል ዘውፅእሉ። ኣሜን ዶ? ንፍታሌም ግና ጽጉብ ጸጋ እዩ። እተፈኖት እራብ ጥዑም ቃል ዘውፅእ እዩ። ኣምላኽ ብጥዑም ቃል ይባረኽኩም። ሃሌሉያ። ኣሜን ዶ? ሽታ ናይ ህይወትኩም ይቀየር ብስም የሱስ። ኣምላኽ ምርሒት ብምርካብ ይባረኽኩም። ምርሒት ብምርካብ ይባረኽኩም። ሃሌሉያ። ምርሒት እቲ ኣውራን ወሳንን ነገር እዩ። እታ ናይ ሉቃስ፣ ወንጌል ሉቃስ ምዕራፍ 5 ኣብዚ እንድሕራ ክትወፅእ ትኽእል እንተ ደኣ ኮይና ካብ ቁፅሪ 1 ጀሚሩ ደላ እንተ ደኣ ኣውፂኻለይ ብጣዕሚ ፅቡቕ ነይሩ። ምርሒት ዘይምርካብ ክነግረኩም፣ ንበዓል ተመክሮ፣ ተመክሮኡ ኣብ ባይታ ወላ ሓንቲ ትግባረ ከም ዘይረክብ ዝገብር ብጣዕሚ ሓደገኛ ነገር እዩ። ስምዑኒ፣ በዓል ጴጥሮስ ካብ ዓሳ ምግፋፍ እዮም መፂኦም። ኤክስፐርት ናይ ዓሳ ምግፋፍ እዮም። ፕሮፌሽኖም እዩ። ኣምላኽ ካብ ገፈፍቲ ዓሳ ናብ ገፈፍቲ ሰብ ክቕይሮም ኢሉ ዝፀውዖም እዩ ጎይታ። እቲ ዝኽእልዎ፣ እቲ ተመክሮ ዘለዎ፣ እቲ ዝፈልጥዎ፣ እቲ ብዙሕ ዓመት ዘገልገሉሉ ሲ ኣብ ባይታ ነቶም ዓሳ ብምሉኦም ናብ ካልእ ኣኼባ፣ ሓፈሻዊ ጉባኤ ድዩ ዓመታዊ ጉባኤ ተኣኪቦም ናብ ካልእ ከይዶም ዓሳታት ብምሉኦም። ሙሉእ ለይቲ፣ ሙሉእ ለይቲ፣ ሙሉእ ለይቲ ተፃዓርካ ዓሳ የለ፣ ገለ የለ። ምርሒት ዘይምርካብ ማለት ክንዲ ዝሃለወ ዕድመ ናይ ክርስትና ይሃልኻ፣ ክንዲ ዝሃለወ ብዝሒ ኣገልግሎት ይሃልኻ፣ ኣብ መዓልታዊ ህይወትካ ብዘይ ምርሒት ክትወፅእ ገለ ከለኻ ተመክሮኻ ከም ዘየዋፅኣካ እትፈልጠሉ ሓደ መንፈሳዊ መገዲ እዩ። ዓሳ ክጠፍኦም ኮነ ድማ ብዙሓት ህዝቢ እናተዳፍኡ ቃል ኣምላኽ ክሰምዑ ከለዉ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ። ኣብ ገምገም ባሕሪ ኸዓ ጃልባ ደው ኢለን ረኣየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቅርብ ኣርሕቕ ከብላ ለመኖ። ይገርመኩም፣ ጎይታ ክነሱስ ለሚንዎ። ብዓመፅ ጸላኢ ሰይጣን ጥራይ እዩ ብሓይሊ ጨቂኑ ዝገዝእ። ጎይታና ፍቓድና ሓቲቱ እዩ ውሽጥና ኣትዩ። ኣሜን ዶ? ጎይታ ገዲድኒ እኳ እዩ። ዋ፣ ኣይፋሉን። ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ። ዘረብኡ ምስ ወድአ፣ ዘረባ ተወዲኡ፣ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብዩ በሎ። ሽዑስ መጀመርታ ሓደ ሓደ ግዜ ንሕና ኮን ንኣምላኽ እኮ ኢና ከነረድኦ ንደሊ። ክንዲ ሓሳብ ኣምላኽ ንርዳእ እሞ መገድና ንዕርሲ ንኣምላኽ ከነረድኦ ንደሊ። ጎይታ እኮ እዩ ዘሎ ክምህር በቃ ምሻሎ ነታ ጃልብኡ ተጠቒምላ፣ ተጠቒሙ ዝድርቢ ኣምላኽ ኣይኮነን። ባይ ዘ ወይ እዚኣ ስምዓኒ በጃኻ። ተጠቒሙ ዝድርቢ ኣምላኽ ኣይኮነን። ኣሜን ዶ? ተጠቒሙ ዝድርቢ ኣምላኽ ኣይኮነን። እግዚኣብሔር መን ይበሃል? እግዚኣብሔር መን ይበሃል መስለኩም? ኣኽበሮም ይበሃል። እስከ ኣኽበሮም በሉ። ኣኽበሮም። እግዚኣብሔር ንህዝቡ ዘኽብር ኣምላኽ እዩ። ኣሜን ዶ? እግዚኣብሔር ጉዕዞና ክንውድእ ከለና ኣይትስግኡ ብዛዕባ ጽባሕ። ጽባሕ ኣብ ኢድ ኣምላኽ እያ። ሰይጣን እንታይ ዝደሊ? ጽባሕ፣ ጽባሕ ኣብ ኢድ ኣምላኽ እያ። ስምዖን ከዓ መምህር ለይቲ ብምልእታ ብዘይ ምቁራፅ ፅዒርና። ፃዕሪ፣ መንፈሳውነት ፃዕሪ ይኮነን ምርሒት እዩ። እዞም ዓሳ እኮ ኣብዚኦም ሓፈሻዊ ጉባኤ ዝካየደሎም ዘለዉ። ተፃዓሩ፣ ተፃዓሩ፣ ተፃዓሩ ዓሳ ምምጣብ እዮም። ብሓንቲ ምርሒት ዝሓዝና የብልናን፣ ብቓልካ ግና ነዚ መርበብ እድርብዮ ኢሉ መለሱ። ብቓልካ። ኣሜን ዶ? እግዚኣብሔር ሓደ ነገር ክነግረኩም፣ እግዚኣብሔር ኩሉ ግዜ ወገን ቃሉ እምበር ወገን ስምዒታት ናይ ሰብ ኣይኮነን። ወገን ኣገልገልቲ እውን ኣይኮነን። ወገን ናይ ዝኾነ ሰብ ኮይኑ ኣይፈልጥን እዩ። ወገን ሙሴ እውን ኣይነበረን። እንድሕር ሪና ሙሴ እቲ ኣምላኽ ዝተጠቕመሉ ብምርሒት ዘውፅኦ ንህዝቢ ዝመርሐ ሰብ እንድዩ። ካብ ሓሳብ ኣምላኽ ዝወፀላ መዓልቲ ሙሴ እግዚኣብሔር ንሓሳብ ናይ ሙሴ ኣይተቐበሎን። ኣብ ቅድሚ ደቂ እስራኤል ክትቅድሰኒ ስለ ዘይፈተኻ ኢልዎ፣ ክትኣትዋ ዝተዛረብኩልካ ምድሪ እዚኣ እያ፣ መሪሕካዮም ክትኣቱ ኢለካ ነይረ፣ ካብ ቃሉ ወፃእ ኸይዱ። እግዚኣብሔር ንቃሉ ዘኽብር ኣምላኽ እዩ። ስለዚ ወገን ቃሉ ኢና ኩሉ ግዜ ክንከውን ዘለና ማለት እዩ። ኣምላኽ ይመስገን። ኣሜን። ስለዚ ወገን ናይ ዝኾነ ኣይኮነን። ወገን ቃሉ ክትሕዝ ከለኻ ቃሉ ሓዝ። ኣሜን ዶ? ልብኻ ንቃላተይ ኣጽኒዑ ይሓዞ፣ ንትእዛዛተይ ሓልዎ እሞ ብህይወት ክትነብር ኢኻ ተጻሒፉ ዘሎ። ኣንተ ኣሜን ዶ? ቃሉ እንተ ደኣ ሒዝኩም ኩሉ ኣይጎድልን እዩ። ኣሜን ዶ? ቃል ኣምላኽ መጀመርታ ባይ ዘ ወይ ቃል ኣምላኽ እንታይ ስለ ዝገብር፣ ቃል ኣምላኽ ይፈርደካ እዩ። ሓጢኣት እንተ ደኣ ጌርካ ክትመውት ኢኻ እዩ ዝብለካ። ግን ዝገርመኩም ሪፈራል ሆስፒታል ግን ይሰደካ፣ ናብ ሪፈራል ሆስፒታል። ቃል ኣምላኽ ክትመውት ኢኻ ብሓጢኣትካ ይብለካ። ሪፈራል ሆስፒታል ግን ኣለዎ፣ ናብ ደም የሱስ ይልእኸካ። ኣሜን ዶ? ንሓጢኣትና እንተተናዝናሉ ይቕረ ክብለልና፣ ካብ ኩሉ ዓመፃ ከዓ ከንጽሃና እሙንን ጻድቕን እዩ። ደም የሱስ ክርስቶስ ወዱ ካብ ኩሉ ሓጢኣትና እንታይ ይገብረና? የንጽሃና። ስለዚ እቲ ይፈርደካ፣ እቲ ይሓጽበካ፣ ብቑዕ ኾንካ ጠጠው ትብል። ኣሜን ዶ? ኣምላኽ ምሕረት ገብረልካ ከሎ ከዓ ከምቲ ወላ ሓንቲ ሓጢኣት ዘይነበሮ፣ ሓጢኣት ዘይበልጥ፣ ሓጢኣት ዘይገበረ ገይሩ ብትብዓት ጠጠው የብለካ። ስለዚ እዩ ናይ መንፈሳዊ ሰብ ጉዕዞ ዘይብለጥ። ብዛዕባኡ እስኺ ኣብዚ ተሓሚለኺ፣ እስኻ ብዛዕባኡ ትዛረብ ኣለኻ፣ ኣምላኽ ኣዕርይዎ፣ ተነሲዑ፣ ጉዳዩ ወዲኡ፣ ተሓጻጺቡ፣ ጸርዩ ኣብ መድረኽ ከንቀጥቅጦ ክጸንሕ ይኽእል እዩ። ምኽንያቱ እግዚኣብሔር ከም ሰብ ኣይኮነን እያ። ኣሜን ዶ? ክብሪ ንኣምላኽ ይኹን። ሙሉእ ለይቲ ጽዒርና ሓደ እኳ። ብቓልካ ግና ነዚ መርበብ እንታይ ገብሮ? እድርብዮ። ምስ ተደርበየ እንታይ ኮይኑ? እዚ ምስ ገበረ ሽዑ ደርብዮ ኢልዎ እንድዩ። እንተ ደኣ ዘይደርብይዎ እቶም ዓሳታት ኣብታ ዘለውዎ ኣየምጽኦምን እዩ። እግዚኣብሔር ክዛረበና ከሎ፣ መንፈስ ቅዱስ ክዛረበና ከሎ ኣቕልቡ። ሓደ ነገር ክንገብር ኢሉ ምስ ተዛረበና፣ እንተ ደኣ ዘይገርናዮ፣ እቲ ንሕናን እቲ ነገራትናን ኣብ ዘዘለናዮ ኢና ጠጠው ንብል። ስለዚ ግበሮ ንዝተባሃልካዮ ነገር ክትገብሮ ኣለካ። ኣይትግበሮ እንተ ደኣ ኢልካ ከዓ ኣይትግበሮ ማለት እዩ። ኣይትግበሮ ንዝበለካ ነገር እንዳገበርካ ናብ ሓሳብ ኣምላኽ፣ ናብ ምኽሪ ኣምላኽ፣ ናብ ፍቓድ ኣምላኽ፣ ናብ መገዲ ኣምላኽ፣ ናብ ኣገልግሎት ኣምላኽ ክትመጽእ ኣይትኽእልን ኢኻ። ጠጠው ክተብሎ ኣለካ። ጠጠው ኣብሎ እንተ ደኣ ተባሂልካ ጠጠው ኣብሎ ማለት እዩ። ኣሜን ዶ? ቁሩብ ከነላሳልሶ ዋላ ጽቡቕ ኣሎ። ቃል ኣምላኽ ከም ዘለዎ እዩ ዝኸይድ። ቃል ኣምላኽ ህያውን መስለጥን እዩ። ካብ ክልተ ዝኣፉ ሰይፊ ከዓ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከዓ ዝፈርድ እዩ። ቃል ኣምላኽ ምስ ቃሉ ክንውግን ኣለና። ምርሒት ማለት መንፈሳዊ ኣንፈትካ ክነግረኩም፣ ከምዚ ኣምባላንስ ዝኾነ ነገር ገለ ከዓ ኣይኮነን። ቃል ኣምላኽ በቃ ማለት ጸሎት ዘይምፍታው። ሓደ መጀመርታ ቃል ኣምላኽ ዝፈቱ ሰብ ጸሎት ይፈቱ እዩ። ባይ ዘ ወይ ቃል ኣምላኽ እንድሕር ትፈቱ ኾንካ ቃል ኣምላኽ ጸሊ እዩ ዝብለካ። ኣብቲ ቃል ደይኮነን ጸሊ እዩ ዝብል ዘሎ። እቲ ቃል ጸሊ ይብል ድዩ? ጸሊ እንተ ደኣ ኢልካ ናብ ጸሎት፣ ናይ ጸሎት መንፈስ ኣለዎ ማለት እዩ። ቃል ጥራይ እንተ ደኣ ኾንካ እንታይ ትኸውን? ደረቕ። ጸሎት እንተ ደኣ ጥራይ ኾንካ ኸ ዘቕባብ ትኸውን። ክልቲኦም እንድሕር ደኣ ኮይኖም ከ ይወሃሃዱ። እቲ ሪኢኹም ኣለኹም? ከምዚ ልክዕ እንድሕር ደኣ መግቢ ጥራይ እንተ ደኣ ኮይኑስ ይሓንቀካ፣ ማይ ጥራይ እንተ ደኣ ኮይኑ የዘቕብበካ። ክልቲኦም ተዋሃሂዶም ከ ይጠቕሙኻ። ስለዚ ምዕሩይ ዝኾነ ባላንስ ዝኾነ ህይወት ናይ ክርስትና ክህልወና ኩሉ እዩ ዘድልየና። ቃል ኣምላኽ የድልየና፣ ጸሎት የድልየና፣ ፍቕሪ ኣሕዋት የድልየና፣ ሕብረት የድልየና። ኦ፣ ኖ፣ ኖ፣ ወላ ሓንቲ ኣምላኽ ጸጋ ኣብዚሕለይ ኣብዛ ገዛይ ኮይነ ከምኡ ዝበሃል የለን። ናይ ገዛኻ በረኸት በይኑ እዩ፣ ናይ ሕብረት በረኸት በይኑ እዩ። ኩሉ ቃል ኣምላኽ ብዝበሎ ጥራይ ክንከይድ ኣለና። ስለምንታይ ናብ ካልእ እኸይድ ከም ዘለኹ ይርድኣኒ ኣሎ። ስምዑኒ ጥራይ። ስምዑኒ ጥራይ። ክልቲኡ ኣዋህድዎ። እዚ ምስ ገበረ ኣዝዩ ብዙሕ ዓሳ ሓዙ። እቲ መርበብ እውን እንታይ ኾነ? ተቐደ። ምሓዝ ስኢንዎ፣ ምጽዋሩ ስኢኑ። ንቃል ኣምላኽ ምርሒት ጥራይ ርኸብ እምበር፣ እቲ ዝደለኻዮ ካብቲ ዝደለኻዮ ንላዕሊ ኮይኑ ኣምላኽ ኣኻኺብልካ ክጸንሕ እዩ። ኣሜን ዶ ክሰምዕ? ኣሜን ዶ? ክብሪ ንኣምላኽ ይኹን። ብሓንቲ ምርሒት፣ ብሓንቲ ምርሒት መርበብካ ናብዚኣ ደርብያ ኢልዎ። ምስ ደርብዮ ብሓንሳብ ኣብ ሓፈሻዊ ጉባኤ ዝጸንሖ ሃንደበት ርኢኹም ኣለኹም። ድብያ ዝበሃል ዶ ትፈልጡ? ድብያ፣ ድብያ ማለት እንታይ ማለት? ድብያ ማለት እቲ ክትዋግኦ ኣንጻሩ ተሰሊፍካ ዘለኻ ሰራዊት ከይበለጠ ዓዲ ደሓን እዩ ኢሉ እንዳተዛነየ ከሎ ኣብ ሓደ እንታይ ምእታው ማለት እዩ? በቃ ኣብ መጻወድያ ምእታው ማለት እዩ። ስለዚ እዞም ኩሎም ተኣኪቦም በቃ ክብሉ ዝጸንሑ ዓሳታት ኣብ መጻወድያ ኣትዮም ሸቐቕ ኣቢሉ ሒዝዎም ብምልኦም። ምርሒት ምቕባል እንታይ ይጠቕመካ? ጴጥሮስ ዝበሃል ሰብ፣ ስምዑኒ፣ ሓደ ሓደ ግዜ ዶ ኣስተውዒልኩም ኣለኹም? እዚ ኩሉ ተመኩሮኻ፣ እዚ ኩሉ ኣገልግሎት፣ ሓደ ግዜ ተኣሲርና ከለና ዝከረና ኣብ ምዕጥር፣ እዚ፣ ሽዑ ሰለስተ እዮም ነይሮም ደቅና። እግዚኣብሔር ንሱ ይሓልየልኩም እዩ፣ ንኹሉ ሓልየትኩም ናብኡ ኣውድቑ። ወይለ ክንደይ ሰቢኸ ተሰቢኸሲ፣ እዚ ኩሉ ዝሰብኮ ዝነበርኩ ቃልሲ ህልም። ጅግንነትና ጥራይ ዘይኮነ ድኻምና እውን ክንነግረኩም ናይ ብሓቂ እብለኩም ኣለኹ። ኣብታ ወጣሪት ዝኾነት መድረኽ እንታይ ኢኸ ዘሸግር? ኣነ ጥራይ እየ ዝሰርሕ ነይረ። ኣብ መምህር ስለ ዝነበርኩ በዓልቲ ቤተይ ኣይሰርሕን ነይረ። ሕጂስ እንታይ ክትገብሮም እያ? ቆልዑሲ ገለ በል። ይገርመኩም፣ ጎይታ ጥዑም እንድዩ። ኣሜን ዶ? ከም ገበርቲ ዓመጻ፣ ከም ሰረቕቲ፣ ከም ሓሰውቲ፣ ከም ገለ ኮይና ስለ ዘይተኣሰርና እቲ ጥዑም መንፈስ መጺኡ። መምህር ጴጥሮስ ዝበሃሉ ሕጂ ናብ ጎይታ ከይዶም ኣለዉ። ቃል ኣምላኽ ከካፍሉና። መዓልታዊ ኢና ኸዓ ፕሮግራም ንገብር። ኣይትተኣከቡ ኢሎምስ ኣኪቦምና። ኣይትተኣከቡ ተባሂልና ተኣሲርናስ ተኣኪብና ኸዓ ኣለና ማለት እዩ። ሕጂ ይገርመኩም፣ መምህር ጴጥሮስ መጺኦምሲ ንሱ ይሓልየልኩም እዩ እሞ ንኹሉ ሓልየትኩም ናብኡ ኣውድቕዎ ክብሉን፣ እዚ ጾር በቃ ኣጎቢጥኒ ዝጸንሐ ጽዕነትሲ ብሓንሳብ ካባይ ተገፊፉ። ክብሪ ንኣምላኽ ይኹን። ኣቱም ዝሰዓብናዮ ጎይታ ኣየሕፍርኒ። ኣብታ ወጣሪት ዝኾነት መድረኽ ዋላ እንተኣተኻ እቲ ጥዑም መንፈስ መጺኡ ግን ከበስረካ እዩ። ብጭንቀትካ ወይ ከኣ ብመከራኻ፣ ኣነ ኸ ሕጂ ኣብኡ የለኹን፣ ክሕግዝ እውን ኣይክእልን፣ እንታይ ኢኸ ክገብር እሞ? ይገርመኩም፣ ካብቲ ኣነ ከለኹ ዝተባረኽዎስ ምስ ተኣሰርኩ ዝተባረኽዎ በዝሑ። እሞ ምእንቲ ክባረኹስ ኣነ ደው ይጽናሕ ኣይፋሉን። ኢየሱስ ጎይታ እዩ። እቲ ነፍቅሮ ጎይታ ጥዑም ጎይታ እዩ። ኣሜን ዶ? ልዕሊ ኩሉ ኸዓ እቲ ዘፍቀረና፣ ብደሙ ኸዓ ዝዓደገና ጎይታ ይጥንቀቐልና እዩ። ግን እንታይ ይደልየና መሰኩም? ኣብ ብርትዕና ይኹን ኣብ ድኻምና ኩሉ ግዜ ምርሒት ካብኡ ክንሰምዕ ክንቅበል ግን ይደልየና። ጉዕዞና ዕዉትን ኣድማዕን ክኸውን እንተ ደኣ ኮይኑ ክንሰምዖ ኣለና። ኣባጊዐይ ኣብዚ ኣጣል ዝበሃል የብሉን ኣምላኽ። ኣባጊዐይ ድምፀይ ይሰምዓ። ድምፂ ካልእ ግን ዘይፈልጦ ስለ ዝኾና ይገልባ። ማለት ክነግረኩም፣ ብዝቐለለ መገዲ ክነግረኩም፣ ኣንጻር ናይቲ ውሽጣዊ ሰብካ ኣይትቃለስ። ኣንጻር ናይቲ ውሽጣዊ ሰብካ ኣይትዛረብ። ኣንጻር ናይቲ ውሽጣዊ ሰብካ ዝዛረበካ ዘሎ ኣይትመጉት። ድምፂ ኣምላኽ ኢለኩም፣ ኣነ ንዓኹም ብዘረባ ከእምነኩም እኽእል እየ። ውሽጠይ ዘሎ ግን ኣንታ ጊደፍ፣ ከም ኣይትበሎም፣ ከም ኣይትበሎም እንዳበለኒ ከሎ፣ ንዓኻትኩም ዝዛረቦ ዘለኹ ዘረባ ጽባሕ ንግሆ ኣብ ቅድሚ ኣምላኽ ጠጠው ምስ በልኩ ክሕተተሉ እየ። ስለዚ መንፈሳውነት ንምንታይ ኢና ቫልዩ እንህቦ? ባዕልና ኢና ቫልዩ እንኸልኦ ከዓ ባዕልና ኢና። ንመንፈሳውነትካ እስኪ ፍተዎ። እስኪ ነቲ ምሳኹም ዘሎ ሲ ንመንፈሳውነትካ ሲ ፍተዎ። መንፈሳዊ ምዃንካ ሲ ፍተዎ። ሓደ ሓደ ሰባት ከምዚ ይብለው እዮም፣ "ዋ፣ ካብዚ ክሶ ዓለማውያን እኮ ሕሹ፣ ዋ፣ ይኣኽሎ። ዋ፣ ዋላ ሓደ መመሳሰሊ ዋላ የብሉን። ከምዚ ናይ ሕርቃንካ ሕርቕ ገለ ክብል፣ በረኸትካ ኣብየ ከሎ ኣማነት ብሲ ጎይታ ይባርኽካ።" እዚኣ ጎይታ ይገስጽካ ዝዓይነት እያ ትመስል። ማለት ዝብለካ የብለይን፣ ኣማኒ ስለ ዝኾንኩ እምበር ምተራኸብና ነና በቲ ሓደ ሲ ማለት እዩ። ሕጂ ሓደ ሓደ ግዜ ናይ ግድን ክንዛረብ የብልናን፣ ስቕ እውን ጽቡቕ እዩ ማለት እዩ። ንምዝራብ ንዘይምዝራብ ከይተረፈ ምርሒት ከም ዘድልዮ ትፈልጡ ዶ? ኣንተ ወይ እኮ ዝተዛረብኩ ኣንጻር ናይታ ውሽጢ፣ ውሽጠይ ከምዚኣ እንዳበለንስ ክብላዕ ኣይነበረን። ብውሽጥኻ ትቕጻዕ። የሕዋተይ፣ መንፈሳውያን ንኹን። ኣሜን ዶ? መንፈሳውያን ንኹን። የሱስ ጎይታ እዩ። ምርሒት ማለት ነቲ ኣምላኽ ኣብ ልዕሌኻ ከምጽኦ ዝሓሰበ በረኸት ብመንፈሳዊ የዒንትኻ ወይ ከዓ ንመንፈሳዊ የዒንትኻ ተኸፊቱ ኣቐዲምካ እትርእዮ መንፈሳዊ መነጽር እዩ። ነቲ ኣምላኽ ኣብ ህይወትካ ከምጽኦ ዝደለየ ነገርሲ ቅድሚ ምምጽኡስ ትፈልጦ፣ ውሽጥኻስ ይፈልጦ። ውሽጥኻስ እንታይ ገብሮ? ይፈልጦ። ውሽጥኻ እንታይ ገብሮ? ይፈልጦ። ምስ ኮነ ኣይኮነን እኮ ዝፈልጦ፣ ከይኮነ ከሎ እኳ እዩ ዝፈልጦ። ውሽጥኻሲ ኦረዲ ቃል ኣምላኽ፣ መንፈስ ኣምላኽ ይዛረበካ እሞ ከምዚ ይመጽእ ኣሎ። ሪኢኹም ዶ ኣለኹም? ትንቢት ክመጸካ ከሎ መጀመርታ ከመይ ይብለካ? መጸት፣ መጸት፣ መጸትኒ፣ መጸትኒ፣ መጸትኒ እናበለካ እዩ ዝመጸካ። ምኽንያቱ ነፍሲ ወከፍ ኣማኒ ኣብ ሓድሽ ኪዳን መንፈስ ትንቢት ኣለዎ። ዝደሓነ መንፈስ ስለ ዘለዎ። ምኽንያቱ ኤፌሶን ምዕራፍ 1 ቁጽሪ 13 እንታይ ይብለና? ንስኻትኩም ከኣ ብቓል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ገበርኩም? ተሓተምኩም። ንሱ ድማ ንምድሓን ጥሪቱ፣ ንውዳሰ ክብሩ እንታይ እዩ? ዕርቡን ርስትና እዩ። ተሓተምና ማለት፣ ማሕተም ማለት መለለዪ ናይቲ ዝተሓተመ ትካል ማለት እዩ። ንሕና ከኣ እቲ ዝተሓተምናዮ መንፈስ ናይ መን ኣባላት ምዃንና፣ ናይ መንግስቲ ኣባላት ምዃንና። ዘ ሞመንት ኣማኒ ዝኾንካሉ እዋን ኣብ መንግስቲ ጸልማት ፋይልካ እዩ ብኡ ዝሰኣን። ስለዚ ናበይ ከደ ተባሂልካ ኢኻ ትድለ። ወንትድ ዝበሃል ኣብዚ ዓለም እዚ ካልእ ኣይኮነን፣ ኣማኒ እዩ። ስለዚ እዩ ብዙሕ ግዜ ጸላኢ ክመጽእ ገለ ከሎ ስልጣን ከም ዘለና ክንርእዮ። ባይ ዘ ወይ፣ ትሰርሕሉ ካምፓኒ ኩልኹም ሓንሳብ ሕሰቡ ኢኹም። ናይቲ ገሊኹም በቲ ትሰርሕሉ ካምፓኒ ኩሩዓት ኢኹም፣ ዓቢ ካምፓኒ ስለ ዝኾነ። እቲ ሃየር ገይርኩም ዘሎ ኣምላኽ ግን ይዓቢ። ኣሜን ዶ? እቲ ቆጺርና ዘሎ፣ ኣብ ቤቱ ቆጺርና ዘሎ፣ ኣገልገልቱ ዝገበረና መን እዩ ኣነ? መን ኢኻ እስኻ? መን ኢኺ እስኺ? እሞ ናይቲ ርኢኹም ኣለኹም? ክዝረበሉ ገለ ከሎ እኮ ኣብ መዝሙር ዳዊት 91 እንታይ ኢሉ? ኣብ ጸግዒ መን? ኣብ ጸግዒ ልዑል ጥራይ ኣይትበሉ። እቲ ልዑል፣ እቲ እስኪ በሉ። እቲ ማለት ብምልዕልና መነጻጸሪ፣ መወዳደሪ ዝበሃል ወላ ሓደ ዘይብሉ ናይ ልዑላት ልዑል ማለት እዩ። ልዑል ናይዚ ኣምላኽ እዚ ሰብ ኢኻ። ስለዚ ናይዚ ካብ ኮንካ ኣብ መዓልታዊ ህይወትካ፣ ኣብ መዓልታዊ መስመር ናይ ጉዕዞኻ ዕዉት ክትከውን እንተ ደኣ ኮንካ፣ ግድን ካብኡ ዝኾነ፣ ካብ ኣፉ ትእዛዝ ተቐበል፣ ካብኡ ምርሒት ተቐበል። ምኽንያቱ ኣብዚ ምድሪ እዚ ኣብ ዘይትፈልጦ ዓለም ኢኻ ዘለኻ። ንፈልጦ እዩ ዝመስለና፣ ምሽ? ኣይንፈልጦን ኢና። ኣብ ዘይንፈልጦ ጽባሕና ሕጂ እንታይ ከም ንኸውን ንፈልጥ? ጽባሕ ስራሕ ከም ትወፍር ትፈልጥ ትኸውን። እንታይ ከም ዘጋጥም ግን ትፈልጥ ኢኻ? ኣይትፈልጥን ኢኻ። ኣምላኽ ግን ይፈልጥ እዩ። ኣሜን ዶ? ስለዚ ብዛዕባ ጽባሕ ኣይንጭነቕን። ንምንታይ ተዳልና? ምኽንያቱ ናይ ጽባሕ ወናኒ እቲ ኣነ ዘምልኾ ኣምላኽ እዩ። ኣሜን ዶ? ጳውሎስ ክኾርዕ ገለ ከሎ፣ ክተኣማመን ገለ ከሎ፣ ብመን ከም ዝኣመንኩ ፈልጥ እየ ኢሉ። ክንደየኖት ሎሚ ብኣምላኽ ንተኣማመን? ገሌና ንመንፈሳውነትና ብዙሕ ርዝነት ኣይንህቦና። ክላ ዋላ ሓንቲ እንታይ እሞ ኣብ ቸርች ገለ ወይ ፓስተር ከኣ እንዳደወለ ሞኽ ከየብለን እንደ መጽ፣ ዋ፣ በጃኻ ኣይትምጽኢ። ከምኡ ዝበሃል የለን። ስምዑኒ፣ ኣምላኽ ይጸውዒ ናብ ክቡር ቦታ እዩ። ኣብ ባህ ዘብል ዕጻ ቦታ በጺሕኒ። እረ ክንደይ ግሩም ርስቲ እዩ መጺኒ። ኣሜን ዶ? እግዚኣብሔር ኣኽቢሩ ዝሪኦ፣ ኣጉሊሑ ዝሪኦ ህዝቢ ኢና ንሕና። ኣሜን። ሰብ ደግያት ክስቶ እንተዘኽብረካ ከማን፣ ሕጂ ንኣብነት ሓደ ፕሬዚደንት ተዝመጽእ ኣብዚ ኩላትና ጠጠው ኢልና ዘረብኡ ምሰማዕናዮ። ኣብ ቸርች ግን በጃኹም እባ ጠጠው በሉ ክትበሃል ከሎ ከላ ሓፍ ኮፍ ኢኻ ትብል። ምኽንያቱ መን ተዓዲሙ ከም ዘሎ ብዙሕ ኣይትፈልጥን ትኸውን። እቲ ኣብቲ ጉባኤ እቲ ኣትዩ ዘሎ ጎይታ እዩ። ኣሜን ዶ? ኣብዚ ኣብ ቤት ኣምላኽ ማለት ካብ ዝረብ ዘረባታት ኩሉ ዝዓበየ ዝኸውን ካብቲ ልዑል ተቐቢሉ ዝመጽእ እዩ። ኣብዚ ሰብኣይኪ ጠጠው ክብል ከሎ ከሎ ሰብኣይኪ ኣይኮነን። ሰብኣይ መዓረይ፣ ሰብኣይ መዓረይ ኣብቲ ገዛ። ኣብዚ ናይ ኣምላኽ ኣገልጋሊ እዩ። ሰበይትኻ እንተ ደኣ ኮይና ካብ ኣምላኽ ዝተቐበለቶ መልእኽቲ ጸሎት ድዩ? ስለዚ እኳ እዩ ሓደ ጸሎት ክመርሕ ገለ ከሎ ኩሉ ሰብ በቲ ጸሎት ክቕየድ ዘለዎ። ምኽንያቱ እንታይ ኢና ብእምነት ደረጃ ንኣምን? እዚ ኣብዚ ዘሎ ሰብ ካብ ኣምላኽ ዝኾነ ምርሒት እንዳተቐበለ ነቲ ጉባኤ ነቲ ጸሎት ይመርሖ ኣሎ ስለ ንብል ኢና። ስለዚ ኣብዚ ክመጽእ ከሎ ዓርኪ መሓዛ ዝበሃል ኣብዚ የለን። ስለዚ ህይወት ዘበለ፣ በረኸት ዘበለ፣ ምንቕቓሕ ዘበለ ካብዚ ይፍኖ ማለት እዩ። ኣሜን ዶ? ክብሪ ንኣምላኽ ይኹን። ስለዚ ንመንፈሳውነትካ ጽቡቕ ጌርካ ፍተዎ። That's why ዓንተበይ ኣኽበሮም ይበሃል። ነቶም ቅድም ዝፈለጦም ኢሉ። ንሱ ንብዙሓት ኣሕዋት በኹሮም ምእንቲ ክኸውን፣ ንምስሊ ወዱ ክመስሉ ቀደም መደቦም። ንምስሊ ወዱ ክንመስል ኢና ተመዲብና። ካብኡ ዝዓቢ እንታይ ኣሎ? ንምስሊ ወዱ ክመስሉ ቀደም መደቦም። ነቶም ዝመደቦም ንዓቶም ከኣ ጸውዖም፣ ነቶም ዝጸውዖም ንዓቶም ከኣ ኣጽደቖም፣ ነቶም ዘጽደቖም ንዓቶም ከኣ ኣኽበሮም ይበሃል። ኣኽበሮም። እግዚኣብሔር መኽበሪ እዩ። ኣሜን ዶ? ሃሌሉያ። ኣንታ ዘኽበረኩም የለኹም እንዲኹም? መብዛሕትኡ ኣብ ክላስ ከምዚ ኣልካ ክፈል ተባሂሉ ከምዚ ዘይበል ዝነበረ ገሊኡ ኣብ ቤት ኣምላኽ መጺኡ ሰጥ። ኦልራይት። ክብሪ ንኣምላኽ ይኹን። ኣሜን ዶ? ቤት ኣምላኽ ቤት ሰሓቕ እዩ። ኣሜን ዶ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ዝተዓጸወ ነገር ዝኸፍት ኣምላኽ ድማ እዩ። ኣሜን ዶ? ክብሪ ንኣምላኽ ይኹን። ኣነ ንኣምላኽ ይኣምኖ እየ። ባይ ዘ ወይ ብተኣምራት ኣነ ይኣምን እየ። ብተኣምራት ብጣዕሚ እየ ዝኣምን። ብተኣምራት ብጣዕሚ እየ ዝኣምን። ብዙሕ ነገር ጎይታ ክዓዪ ከሎ ርእየ ኣለኹ። ሪስክ ዝኾነ ነገር ተጠንቀቕ እንተ ደኣ ተባሂልካ ከዓ ክትጥንቀቕ ኣለካ። ኣማራጺ ዝበሃል የለን። ክነግረኩም፣ ሓደ ግዜ ኣብ ጉባኤ እንዳገልገልኩ ከለኹ ኣብ ኦክላንድ ኣብ ቸርችና ማለት እዩ፣ እንዳገልገልኩ ከለኹ ሓደ ሰብ ምሳና ነይሩ፣ ኣባል ቤተ ክርስቲያንና እዩ፣ ሓድሽ እዩ ብዙሕ፣ ኣብ ዓለም ብጣዕሚ ፍሉጥ ዝኾነ ዝና ዝነበሮ ሰብ እዩ። ጠጠው ኢሉ ከሎ ሰባት ሒዞሞ እንዳሰበኹ ከለኹ ሒዞሞ ክኸዱ ከለዉ እየ ዝሪኦም። ህይወቱ ድማ ብኣይ እዩ ዝጠፍእ እንተ ደኣ ኸይዱ፣ ክኸይድ ግን የብሉን። ከይትኸይድ እያ እታ መልእኽቲ። ሰንበት ነይራ እታ ስብከት፣ ላይቭ እዩ። ረቡዕ ገለ ሰባት መጺኦም ሒዞሞ ኸይዶም፣ ብኣ ኣብታ ዝኸዳ ቦታ ኣብኣ ሬስኡ ተረኺቡ ማለት እዩ። ኩሉ ግዜ ክትጥንቀቕ ኣለካ ማለት ሲ፣ ኣምላኽ ምርሒት ኢልና ንዛረቦ ዘለና at same time መልእኽቲ እዩ። መንፈስ ኣምላኽ ናይ ግድን ነቢ ጸዊዑ ክዛረበካ የብሉን። ኦረዲ መንፈስ ትንቢት ኣለካ። መንፈስ ኣምላኽ ንዓኻ ይዛረበካ ኣሎ፣ ይዛረበኪ ኣሎ። ነቲ ዝዛረበካ ዘሎ ሸለል መለል ኣይትበሎ። ክዛረበካ ከሎ ተጠንቀቕ እንተ ደኣ ኢልካ፣ ሰብ ይርኣይካ ኣይርኣይካ ተጠንቀቕ ማለት እዩ። ተኣለ እንተ ኢልካ ተኣለ ማለት እዩ። በቲ ካልእ ሸነኽ ከዓኒ ውድእ ዝበለ ሕክምና ዝኣበዮ ነገር፣ ዝተዓጸወ ነገር ከዓ መንፈስ ኣምላኽ ተዛሪቡ ነገራት ክዕረ ገለ ከሎ ከዓ ርእየ ኣለኹ። እዚ ብዙሓት ዘይወለዳ ኣብ ቸርችና ኣብ ኦክላንድ ዋላ ብዙሓት ሰባት ከምኡ ኣጋጢሙ ኣሎ። ሓደ ግዜ ግን ኣብ ኤርትራ ኣብ መንደፈራ፣ ኣክቹዋሊ፣ ኣብ መንደፈራ ጉባኤ ነይሩ። ጉባኤ ናይ ኣብያተ ክርስቲያናት ነይሩ። ሕጂ ሓንቲ ሰብ ኣብ ዩጋንዳ ዝነበረት እያ፣ ቤተሰብ እያ ንዓይ፣ ኣይፈልጣን እየ፣ ግን ብኡ ነይራ። ደሓር መፅያ ኣብ ኤርትራ። ውላድ ኣይነበሮም ናብቲ ገዛ ማለት እዩ። ሕጂ ኖርማል ኮፍ ኢልና እንዳዕልና ከለና መንፈስ ቅዱስ ተዛረባ ኢልኒ፣ ውላድ ከም ዝህባ። ነዊሕ ገይሮም እዮም ከዓ፣ ኩሉ ተፈቲኑ እዩ። ስምዑኒ፣ ኣነ ናይ ሕክምና ሪፖርት ኣይኮንኩን ዝዛረብ፣ ናይ ሰማይ ሪፖርት። ውላድ ክበኩም እዩ ኢለ። ውይ፣ ኣሜን፣ ኣሜን። ምዕራፍ እያ ሽማ። ኣሜን። As simple as that። ናይ ግድን ልሳን ክንዛረብ የብልናን መልእኽቲ ንምትሕልላፍ። እንተ ደኣ መልእኽቲ መጺካ ተቐበሎ፣ እንተ ተቐበሎ ጥራይ፣ ከምዚ ዝብለካ እዩ ደሓነ። ደሓር እዛ ሰብ ድሕሪ ክንደይ ዓመት ከመይ ዝኣመለት ምጭውቲ ሽኮሪና ጓል ሂብዎም። እዚ ንሕና ነምልኾ ኣምላኽ ናይ ተኣምራት ኣምላኽ እዩ። ኣሜን ዶ? ክብሪ ንኣምላኽ ይኹን። ስለዚ ከገርመና እዩ። ሓንቲ ነገር ጥራይ ንፍለጥ፣ ምርሒት ግን ካብ ኣፉ ንቀበል። ክዛረበና ከሎ ንስማዕ። ወንጌል ዮሃንስ ምዕራፍ 21 እንተ ደኣ ኣውፂኻለይ ካብ ቁፅሪ 5 ኣብዚ ክሳይ ትገብራ ስለ ዘለኻ ፅቡቕ። እስኪ ኣቐድማ ብላ ካብ ቁፅሪ 5። ኦ፣ እዚኣ ሉቃስ እያ፣ ሶሪ። ኦኬ። ሕጂ ንስምዖን ጴጥሮስ፣ ኦኬ። ንስምዖን ጴጥሮስን ዲዲሞስ ዝበሃል ቶማስን፣ እዚ ከይረኣኹ ይኣምን እየ ዝብል እዩ። ከምዚ ገለ፣ ኣነ ከይረኣኹ ይኣምን እየ ማለት ጎይታ ይሰርሕ እንዲ፣ ግን ከይረኣኹ ይኣምን እየ። ከይረኣኻ እመን እምበር ምስ ረኣኻ ደኣ ሃማመተ እዲ እዚ። ምኽንያቱ ኣብ ናይ ሃማመተ እንታይ ዝብል ጭርሖ ኣሎ? ምርኣይ ምእማን እዩ። ንዝረኣኻዮ ደኣ እንታይ ክትኣምኖ? ከይረኣዩ ዝኣምኑ ብፁዓን እዮም እዩ ተጻሒፉ ዘሎ። ሓቀይ ድዩ እቲ ቃል? ከምኡ ድዩ እቲ ቃል ዋላ? ኦኬ። ስምዖን ጴጥሮስን ዲዲሞስ ዝበሃል ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከኣ ካብ ደቂ መዛሙርትን ብሓደ ነበሩ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ሪኢኹም ሕጂ እዚ ናይ ሪትለስ መንፈስ እዩ። ንድሕሪት ሪኢኹም ኣለኹም? ናይ ድሕሪት፣ ናብ ድሕሪት፣ በቃ ኣነስ ዓሳ ክገፍፍ ክኸይድ እየ። እዚ ጉዕዞ እዚ ኣኽሲርኒ ማለት እዩ ዝዛረብ ዘሎ። ትረዲኹም ኣሎ? ናብ ድሕሪት ስለምንታይ ኢኻ ትምለስ? ኣገልግሎት ሓሓዲግካ ትኸይድ። ምኽንያቱ ስለምንታይ ምዃኑ ብትግርኛ ክነግረኩም። ኣገልግሎት ሓሓዲግካ ዘኸየደካ ዘሎ ምኽንያት ኣብኡ ከሎ ክነግረኩም። ካብዚ ኣገልግሎት እዚ ዝበለጸ እቲ ኣነ ዘእትዎ ዕዮ ዝሰርሖ ስራሕ እዩ ኢልካ ትወስዶ ኣለኻ ማለት እዩ። እንተ ዘይታግየ ጎይታ እውን ከምኣ ምበላ ምስልኒ፣ ከምዛ ዝብላ ዘለኹ ኣነ። ንሳቶም ከኣ፣ "ንሕና እውን ምሳኻ ንኸይድ" በልዎ። "ንስኻ ካብ ከድካ ደኣ እሞ፣ ንስኻ ናይ ኩሉ፣ ኖ፣ ዘረባ ይመጽእ፣ እሱ ይምልስ።" ምሽ ኣሎካ፣ በቃ ቀዳማይ ተጸዋዒ ዓይነት እዩ፣ ንኹሉ ዝምልስ። "ዋ፣ ንስኻ ካብ ከድካ ደኣ እሞ።" ብዙሓት ሰባት ንስኻ ንኣገልግሎትካ ሓሓዲግካ ሸለል ትብል መልእኽቲ እዩ ዝስምዑኒ። ኣገልግሎትካ ሓሓዲግካ ኣብ ናይ ኣገልግሎት ግዜኻ ኣብ ዘይከውን ቦታ ትርከብ ስለ ዘለኻ፣ ብዙሓት ሰባት ብምኽንያትካ ንኣገልግሎት ሸለል ዝበልዎ ሰባት ከም ዘለዉ ትፈልጥ ዶ? ስለዚ ተነሳሕ። ንሕና እውን ንኸይድ ኢሎም ወፂኦም ናብ ጃልባ ኣተው። በታ ለይቲ እቲኣ ሓደ እኳ ኣይሓዙን። ከይድካስ ክትሕዝ። ባይ ዘ ወይ ክነግረኩም፣ ሓጢኣት፣ ባህሪ ናይ ሓጢኣት ክነግረኩም። ሓጢኣት እናኸድካ ዘይትበጽሕ፣ እናሰራሕካ ዘይትረክብ ዝገብር መርዛም ሕማም እዩ። ካልኣይ ግዜ ክደግመልኩም እየ። ሓጢኣት ማለት ሕጊ ምፍራስ እዩ። ተማሂርኩም ኢኹም፣ እሱ ይኮነን። ካልእ ትግርኛ ክነግረኩም። ሓጢኣት ማለት እናኸድካ ትኸይድ እኮ ኣለኻ፣ ግን ኣይትበጽሕን ኢኻ። ኣብ ምዕራፍካ ኣየብጽሓካን እዩ። ምኽንያቱ ቀያዲ ኣሳር ገመድ እዩ ሓጢኣት። ኣብ ዘለኻዮ ጋዕማን ወይ ከዓ ሪትለስ ዝገብረካ እዩ። እናሰራሕካ ኸ ዘይትረክብ ዘእተኻዮ፣ ንስኻትኩም ብዙሕ ዘራእኩም፣ ሒደት ኣእተኹም፣ በላዕኩም ኣይጸገብኩምን፣ ሰቲኹም ኣይረወኹምን፣ ተኸደንኩም ኣይሞቕኩምን፣ እቲ ዝወዓለ እቲ ዝወዓለስ ኣብ ኖኻል ማሕፉዳ የቐምጦ ኣሎ። ስለምንታይ እዚ ከዓ ኢልዎም? ምኽንያቱ ንሳቶም እንታይ ዝብሉ? እዚ ህዝቢ እዚ እቲ ቤት እግዚኣብሔር ትስርሓሉ ግዜ ገና ኣይበጽሐን ይብል ኣሎ። ግና ከዛ ቤት እዚ ዓንያ ኮላስ ንስኻትኩም ኣብ ስሉም ኣባይትኹም ክትነብሩ ዶ ግዜ? እስኪ እግዚኣብሔር ጎይታ ሰራዊት ከም ዝበለ እስኪ ብልብኹም መገድኹም ሕሰቡ። መጀመርታ ባይ ዘ ወይ መገድኻ ብእግርኻ ዘይኮንካ ብልብኻ ኢኻ ትሓስብ። እግርና ቀልጢፉ ምኻዱ ናይ ዓወትና ምኽንያት ሚስጥር ኣይኮነን፣ ናይ ውድቀትና ምልክት እዩ። ቅድሚ ምስጓምና ምርሒት ንቀበል ዘለና ቅድሚ እግርናስ ልብና ይቐድም ማለት እዩ። ቅድሚ ልብና ከዓኒ ኣምላኽ ይቐድም ማለት እዩ። ኣሜን ዶ? ምድሪ ምስ ወግሐ የሱስ ኣብ ገምገም ደው ኢሉ በለ። እቶም ደቂ መዛሙርቲ ግና የሱስ ምዃኑ ኣይፈለጡን። ናብ ናይ ደኣ ናብ እዛ ክሳይ ንድሕሪት ትመልስ ድያ? ሪትለስ ገለ ክብል ጸኒሐስ ሪትለስ ገይራ እዚኣ ኸዓ። ኦኬ። ቀጽለለይ ናብ ቀጽል። የሱስ፣ ኦኬ። ኦኬ። ንሱ ኸዓ ነቲ መርበብ ናብ የማን ጃልባ ኣቢልኩም ደርብዮ። ናብ ምንታይ? ናብ ምንታይ? ኣብ ጸጋም እዮም ክዓዩ ጸኒሖም ማለት እዩ። መንፈሳዊ ምርሒት ማለት በረኸትካ ኣብዚኣ ኾላ ኣብዚኣ ክትጽዕር ምጽናሕ ማለት እዩ። መንፈሳዊ ምርሒት ዘይምርካብ ማለት በቃ ኣብዚኣ ኢኻ ትጽዕር ዘለኻ፣ ኣምላኽ ግን ሓንቲ ብርሃን ኣብርህ መሰ በለልካ ልክዕ ምስ ቀየርካስ ምስ በረኸትካ ትራኸብ። ኣምላኽ ኮታ ምስ በረኸትኩም የራኸብኩም። ኣሜን ዶ? ምስቲ ዝሓንጸጸልኩም ዕላማ፣ ምስቲ ዝወድዓልኩም ምኽሪ፣ ምስቲ ኣምላኽ ኣዳልይልኩም ዘሎ ዓብዪ ሃብቲ የጋጥምኩም። ኣሜን ዶ? ምርኻብ ይግበረልኩም። ሃሌሉያ። እዚ ከዓ ካብ ምንታይ ዝመጽእ እንተደኣልና፣ ካብ ምርሒት። ሙሉእ ለይቲ ጽዒርካ፣ ደኺምካ፣ ጉልበትካ የለ፣ ገለ የለ፣ ኩሉ ሃልኪ ሃሊኽካሲ ብሓንትስ በቃ ናብ የማን ጥራይ ኣብላ። ዋ፣ እንታይ የማን ዝኹሉ እኳ ኢና ጽዒርና። እሞ ኣይጸንሑን። ሓፈሻዊ ጉባኤ ተጸዊዖም ጸኒሖም፣ ሕጂ ግን መጺኦም ኣለዉ። This is the right time። ዝገርመኩም እቶም ሰባት ዓሳ መኣስ ይእከቡ ፈልጡ እዮም፣ ኩሉ ነገር ዝፈልጡ እዮም። እንተኾነ ግን ተመክሮኦም መንፈሳውነት ኣብ ተመክሮ ዘይኮነስ ኣብ ምርሒት ዝምርኮስ ጥዑም ዝኾነ መንፈሳዊ ጉዕዞ እዩ። ኣሜን ዶ? ስለዚ እዩ ንመንፈሳውነትካ ክትፈትዎ ዘለካ። ኣሜን ዶ? ኣሜን ዶ? ህይወትካ ጽልእ እልእ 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 ኣቢልካ ዝጸናሕካ መንፈሳውነትካ ክትፈትዎ ኢኻ። ክነግረኩም ናይ ከምዚ ናይ ባህሊ ገለ ነገር ኣይኮነን። ናይ ብሓቂ እብለኩም ኣለኹ። ኣነ፣ መንፈሳውነት ብምንታይ ትፈልጦ ጎይትኦም እንተ ደኣ ኢልኩምኒ፣ መንፈሳውነት ብሰላም እየ ዝፈልጦ። ናብ ጎይታ ክመጽእ ገለ ከለኹ፣ ዕለት 15 ከምዚ መዓስ ተወሊድካ ክበሃል ገለ ከሎ፣ ገሊኡ ብዕራይ እንዳቦይ ክሶ ክጸድፍ ገለ ከሎ፣ ገለ ዝብል ከምኡ ዓይነት ኣይኮነን። ኣነ ጎይታ ዝተቐበልኩላ መዓልቲ ፍልጥቲ እያ። ዕለት 15 ወርሒ 9 1996 እየ ጎይታ ተቐቢለ። እታ መዓልቲ እቲኣ ኣብ ህይወተይ ነጥቢ መቐይሮ ማለት እያ። ነጥቢ መቐይሮ። ነጥቢ መቐይሮ። ኣርባዕተ ኣዕሩኽ ነርና። እቶም ኣዕሩኽ፣ ኩላትና እቶም ኣዕሩኽ፣ ኣብታ ኣዕሩኽ ዘለና እቶም ኣርባዕተ ንጹር እዩ ኣካያይዳና፣ ምስ ትምህርቲ ዝተተሓዘ ጥራይ። ግን ዝነበረኒ ጭንቀት መወዳእታ ተማሂርካ ዋላ በቃ ኣብ ዝኾነ ደረጃ በጺሕካስ ክመውት እየ ጥራይ እየ ትብል። ብጣዕሚ በቃ። ድሕሪኡ እንታይ ይብል? ክመውት እየ። ኣብ ገዛና ክመጽእ ገለ ከለኹ ኢኻ ከምኡ ዝብል። ክመውት እየ፣ በቃ ገለ እንታይ እሞ እንታይ ዘይኩሉ ሰብ ክመውት እዩ እብል። እንታይ ዘጨንቕ ኣለኒ በይነይ። እዚኣ ግን ሓንቲ መዓልቲ ኳሕኲሓ ንሞት፣ ወሞት ኣበይ ኣሎ ብልዕኻ፣ እታ ሲኦልካ ኣበይ ኣሎ ዓወትካ ከብለኒ ዝኽእል ንጎይታ ትቕብል መሰበልኩ። ነገራት ኣይተቐየረ፣ ዘጨናንቕ ነገር ኣይተቐየረን፣ ኣነ ግን ተቐይረ። መንፈሳውነት ሽዑ እንታይ ኢለ? ዋላ ደኺመ ድዩ፣ ዋላ ወዲቐ ድዩ፣ ኣነ ነዚ ጉዕዞ እዚ እንተ ደኣ ገዲፈዮ፣ እታ መገዲ ግን ሓቂ ምዃና እየ ክዛረብ ዝደሊ። መንፈሳውነት ሓቂ እዩ። መምዘኒ ክርስትና ክርስቶስ እምበር ሰባት ኣይኮኑን። እቲ ዝተቐበልናዮ ሓቂሲ ሕጂ እውን ሓቂ እዩ። ኣሜን ዶ? ምስ ድኻምና ዝተሓዝ ዋላ ሓንቲ ነገር የብሉን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። በቃ ንጎይታ ተቐቢልና፣ በቃ ኣብቲ፣ ኣብ ከምዚ ናይ ጻዕዱ፣ ኣብ በዓል መንደፈራ ገለ ኸዓ ሽዑ ጎይታ እንተ ደኣ ተቐቢልካ፣ ከምዚ ጻዕዳ ኩሉ ሰብ ዝርእየካ ቀልጢፍካ ኢኻ ትፍለጥ። ከምዚ ተሓቢእኻ ገለገለ ዝበሃል የለን። ቀጥታ ኢኻ ትፍለጥ። ንመንፈሳውነት ዋጋ ሕጂ ዝመጽእ ዘሎ ክትፍወስ ኢኻ፣ ክትጥዒ ኢኻ ኢልካ ተምጽኦ፣ እንተ ደኣ ደንጉያታ፣ እንታይ ኢልካና ደኣ እሞ ዘይጠዓና ገለ፣ ዋ። ስለ ዘይጠዓኻሲ መንፈሳውነት ትገድፎ? ዋ፣ በጃኻ ኺድ ፕሊስ። ኢየሱስ ማለት እኮ ፈውሲ ማለት እኮ ኣይትርጉሙ። ነቲ ፈውሲ እቲኻዮ ውሽጥኻሲ ካልእ ፈውሲ ኻ ደሊ ተወሳኺ የድልየካ ድዩ? ባዕሉ ክጸጋግነካ እዩ። ኣሜን ዶ? በቃ። ሕጂ ንሕና እንታይ ኢና ንብል? ቃል ኣምላኽ ብትኽክል ብልክዕ ማእዝኑ ስለ ዘይንዛረበሉ፣ ስለ ዘይንሰብኮ፣ ወይ ከዓ እንታይ ድዩ መስለካ ክስቶ ሓወይ፣ ገለ ገለ ኣነ ብፍላይ ብቃል ኣምላኽ ዝቕልድ ሰብ ኣይፈቱን እየ፣ ባይ ዘ ወይ። ቃል ኣምላኽ፣ ስምዑኒ፣ ኣታ ናይ ሰማይ ኣዋጅ እኮ እዩ። ኣሜን ዶ? እዚ ጉባኤ እዚ ኩሉ እኮ ንቓሉ ደልዩ እኳ እዩ መጺኡ እምበር፣ ንሓደ ሳክት፣ ሓደ ጸሊም፣ ነዊሕ፣ ገለ፣ ገለ፣ ገለ ደልዩ ዝመጸ መስለኩም? ኣይመስለንን። ንኣምላኽ፣ ቃል ኣምላኽ ይህልዎ ኸውን። ኣለኒ ዶ የብለይን ከኣ ገዛኹም ምስ ከድኩም ሽዑ ተዛረቡ ባዕልኹም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። ምርሒት ምቕባል ማለት ብስጋዊ ዓቕምኻ ክስሕቦ ዘይትኽእል በረኸት ኣብ ዘይጸዓርካሉ ግዜ ምቕባል ማለት እዩ። ኣሜን ዶ? መንፈሳዊ በረኸት፣ መንፈሳዊ በረኸት ክትቅበል ደሎ መንፈሳዊ ምርሒት፣ መለኮታዊ ምርሒት ይሃልኻ። ጎይታ ናብዚኣ ደርቢዋ ኢሎም ናብኣ ክድርቢዋ ኣለዎም። ስምዑኒ፣ ኖ ግሬይ ዞን፣ ብላክ። እዚ ጉዕዞና ከምዚ ከምዚ ኣይነመሃስሎ። ምምስሳል ኣብ ወተሃደራዊ ህይወት ጥራይ እዩ ዘሎ። ምምስሳል ነቲ መሬት ትመስል፣ ነቲ መሬት መሲልካ ንጸላኢ ተሽክዖ። መንፈሳውነት መታን ሰይጣን ከየለልየካሲ ምስ ዓለማውያን ትሕብብር ኣቢልካ ትሓልፎ። ኖ፣ ከምኡ ኣይኮነን። ኣሜን ዶ? ኢየሱስ ክርስቶስ ጎይታ እዩ። ኣቱም ሰባት፣ መንፈሳውነት ናይ ጀጋኑ እምበር ናይ ጀጉናናት ህይወት ኣይኮነን። እነግረኩም፣ መንፈሳውነት፣ መንፈሳዊ ሰብ ብኣተሓሕዛ ናይ መንፈሳዊ ነገራቱ ዝልለ ሰብ እዩ። መንፈሳዊ ሰብ ብመርገጺኡ ነቲ ሰማያዊ ዝኾነ ኣዋጅ ብምሓዞ ዝፍለጥ ሰብ እዩ። ስለዚ ከመይ ጌርና ሒዝና ኣለና ንቓሉ? ንቓሉ ከመይ ጌርና ኣጽኒዕና ሒዝና ኣለና? ምኽንያቱ እግዚኣብሔር ንቓሉ እዩ ዝፍጽሞ። እንታይ ትርኢ ኣለኻ ኢልዎ ንኤርምያስ። እንታይ፣ መን ኢኹም ኢልዎ? መን ኢኹም ኢልዎ? በጃኻትኩም መን ኢኹም ኢልዎ? መን ኢኹም ኢልዎ? ቃል እግዚኣብሔር እስኪ በሉ። ቃል እግዚኣብሔር። ክልተ ሰባት ክኑ፣ ክልተ ነቢያት። ኣምላኽ ንነቢያት ክዛረብ ከሎ ቃሉ እዩ ዝዛረብ፣ ቃሉ እዩ ዝልእኽ። እንታይ ኢልዎ? ቀዲሙ ንኤርምያስ ክዛረቦ ከሎ፣ ኣብ ከርሲ ኣዴኻ፣ ኣብ ማህፀን ኣዴኻ ከይሃነፅኩኻ ፈለጥኩኻ፣ ካብ ማህፀን ኣዴኻ ከይወፃእኻ ቀደስኩኻ፣ ንህዛብ ነቢ ክትከውን መደብኩኻ። ምፍላጥ፣ ምቕዳስ፣ ምምዳብ ናይ ኣምላኽ ናይ ኤርምያስ ገና ናብ ኤግዚስተንስ ከይመፀ ከሎ እዩ። ቅድሚ ምስራት ዓለም እዩ መዲብና ክንብል ገለ ከለና ሓቂ እዩ። ቃል ኣምላኽ ዝብሎ ኩሉ ሓቂ እዩ እስኪ በሉ። ቃል ኣምላኽ ዝብሎ ኩሉ ሓቂ እዩ። ኦኬ። ሽዑ እንታይ ኢልዎ መሰለኩም? እንሆ ቃላተይ ኣብ ኣፍካ የንብር ኣለኹ። ነቢ ማለት ብዘይሓሰቦን ኣብ ዘይሓሰቦን ግዜ ካብ ኣምላኽ ዝኾነ ቃል ኣብ ኣፉ ዝንበረሉን ነቲ ቃል ምስ ተዛረበ ኸዓ ኣምላኽ ከዓ ነቲ ዝተዛረቦ ቃል ናይ ምጽናዕ መንፈስ ዝልእኸሉ ሰብ ማለት እዩ። ኣሜን ዶ? ስለዚ ንኤርምያስ እንታይ ኢሉ? ኣታ ቃል እግዚኣብሔር፣ እታ ቃል ኣንብብዋ ኢኹም። ቃል እግዚኣብሔር መጺኡ ኸዓ ንኤርምያስ፣ ኣታ ኤርምያስ እንታይ ትርኢ ኣለኻ ኢልዎ። ቃል እግዚኣብሔር ኣይኮነን ትብል። ቃል እግዚኣብሔር መጺኡ ንኤርምያስ። ቃል መጺኡ። ጨንፈር ኦም ለውዚ እርኢ ኣለኹ ኢልዎ። ሽዑ እንታይ ኢልዎ እግዚኣብሔር? ንቓለይ ክተግሃሉን ንመን? ቃል እግዚኣብሔር መጺኡ ምሽ ተዛሪብዎ? እንታይ ይብሎ ኣሎ እግዚኣብሔር ከ? ንቓለይ ክተግሃሉ፣ ነቲ ዝዛረቦ ዘሎ፣ ንቓለይ ክተግሃሉን ከም ዝፍጸም ድማ ክገብሮን እየ እሞ ጽቡቕ ርኤኻ። ኣምላኽ ኮታ ጽቡቕ ርኤኻ ዝብሎ ምርኣይ ይሃብኩም። ኣሜን ዶ? እንታይ ትርኢ ኣለኻ ኢልዎስ ጨንፈር ኦም ለውዚ፣ ንቓለይ ክተግሃሉ እየ፣ ከም ዝፍጸም ድማ ክገብሮን እየ እሞ ጽቡቕ ርኤኻ። ኣምላኽ ክርእየና ከሎ ጽቡቕ ነገራት ጥራይ እዩ ክርኢ ዝደሊ ብህይወትና። ኣሜን ዶ? ክብሪ ንኣምላኽ ይኹን። ኣሜን ዶ? ሓደ ግዜ ኸዓ ኤልያስ ናይ ኣምላኽ ሰብ፣ እዚ ክንደይ ን450 ነቢያት ኣብ ሩባ ቂሶን ወሪዱ ዝሓረዶም ጅግና ሰብኣይሲ፣ ሓንቲ ገዛኢት መንፈስ ዝነበራ ሰበይቲ ነይራ፣ ሰይቲ ኣክኣብ ዝበሃል ንጉስ፣ ከም ኣከኣብ ገይሩ ንኽፉእ ዝተሸጠ ኣይነበረን ይብለካ። ሰበይቲ ደኣ ንሰብኣያ ጸብጻብ ተቕርበሉ እምበር፣ ሰብኣይ ንሰበይቲ ከይዱ ተጋላብጦሽ እኮ እዩ ገሊኡ እኮ። ከምኡ እንተ ደኣ ኣሎ፣ ንጠንቀቕ። ኦራይት፣ የለን ደሓን። ኦኬ። ኢዛቤል ምስ ሰምዐት ንኤልያስ ከምዚ ኢላቶ፣ "ጽባሕ ከምዛ ግዜ እዚኣ" ኢላቶ። "ከም ሓደ ካባታቶም እንተዘይገይረካ፣ ከምዛ ዝገበርካዮም" ማለት እዩ። "ኣማልኽተይ ከምዚ ይግበሩኒ፣ ከምዚ ይወስኹኒ" ኢል ምስ በለቶ ሰብኣይ፣ እዚ ክንደይ ቆራሪጹ ዝወደአ ሰብኣይሲ ብሓንሳብ ኣነ በቃ ክሃድም ገለ ከለኹ ናይ ጀጋኑ ዘረባ እዩ ዘረብ። እንታይ መልኣኽ እግዚኣብሔር ነቕኒቑ ነዊሕ መገዲ ለካ ብላዕ ተበሎ። በሊዑ ከበጥ። ኣንቱም ሰባት ኣምላኽ መደቀሲ ብልዒ ኣይሂበካን እዩ። ቃሉ እንተ ደኣ ተመጊብካ ዘባራብር ቃል እዩ ዝበካ። ኣሜን ዶ? እዋ፣ ኣነ እንዳሰበኽኩ ከለኹም እንድሕር ደቂስኩም ገለ ሕጂ ኣነ መተስኢ ገለ ቃል ክልእኸልኩም እየ እምበር ኣተሳኤ ኣይብለልኩምን እየ ንጎረቤትኩም። ኢየሱስ ክርስቶስ ጎይታ እዩ። ኣሜን ዶ? ሽዑ ነብሱ ከድሕን ክኸይድ ከሎ ኩሉ ድሓር ካልኣይ ግዜ እንደገና ደቂሱ መልኣኽ እግዚኣብሔር ኣብ ቀዳማይ ነገስት ምዕራፍ 19 ኣለኩም። ከይዱ ካብቲ ሓይሊ ናይቲ ብልዒ ክሳዕ ሆሬብ ከረን ኣምላኽ ብሓይሊ ኸደ ብለና። ኣብኡ ምስ ከደ ኣብ በዓቲ ኣትዩ። ኣብ በዓቲ ምስ ኣተወ ቃል እግዚኣብሔር መጺኻ። ቃል እግዚኣብሔር መጺ እስኪ በሉ። በጃኻትኩም ቃል እግዚኣብሔር መጺ በሉ። ቃል እግዚኣብሔር መጺኻ ንዓታ ኤልያስ ኣብዚ እንታይ ትገብር ኣለኻ ኢልዎ። ቃል እግዚኣብሔር መጺኡ። ስምዑኒ። ነገራትካ ሕውስውስ ኢሉ ከሎ ከይሓሰብካዮ መንፈስ ትንቢት ስለ ዘለካን ስለ ዘለክን እቲ መጺኡ ዝዛረበካ ዘሎ ኣምላኽ እዩ። እቲ መጺኡ ዝተናኸፈካ ዘሎ ዝዛረበካ ዘሎ ኣምላኽ እዩ። ሰብ ኣይምሰልካ። ቃል እግዚኣብሔር መጺኡ እዩ ነዚ ሰብዚ። ሽዑ በቃ ደቂ እስራኤል ኪዳንካ ሓዲጎም መሰዊታትካ ኣፍሪሶም፣ በቃ ኣነ በይነ እየ ተሪፈ ዘለኹ። ዋ፣ በቃ ነብሰይ ክወስዱ ኣይደልዩ ኣለዉ፣ ካብ ኣቦታተይ ኣይበልጽን እየ፣ ውሰደኒ። ዋ፣ ሙሳ ዝደልስ ኣብቲ ቦትኡ ኮይኑ ደኣ ዘይውሰድ። ኣተሃድማ ዕቡያ ትበሃል እዚ። ውሰደኒ። እግዚኣብሔር ከሞ ጅግና እንዲ ኣይገርመኩምን? ብዙሕ ምልክታት ኣርእይዎ፣ በታ ዝመጽኻያ በረኻ ደማስቆ ጌርካ ተመለስ። ተመለስ እስኪ በሎ። ተመለስ በሎ ነቲ ጎረቤትኩም ዘሎ። ተመለስ። ተመለስ። ተመለስ ንምንታይ ትበሃል? ምኽንያቱ እቲ ክትገብሮ ዝግባኣካ ነገር ከይገበርካ ኢኻ ስቕ ኢልካ ትኸይድ ዘለኻ። ክትገብሮ ዝግባኣካ፣ ከተገልግሎ ዝግባኣካ፣ ክትዓዮ ዝግባኣካ፣ ከተከናውኖ ዝግባኣካ፣ ክትዓሞ ዝግባኣካ ነገራት ኣሎ። በታ ዝመጽኻዮ ጌርካ በረኻ ደማስቆ ጌርካ ተመለስ። ንሓዛኤል ኣብ ሶርያ ክነግስ ቅብኣዮ፣ ንየሁ ከኣ ኣብ እስራኤል ነታ ተህድሞ ዘላ ዘጽድፋ እኮ የሁ እኮ እዩ። እሱ ኸ ይሃድም ኣሎ። ብዙሓት ሰባት ብኣኻ ክባረኹን ንብዙሓት ንበረኸት ክትከውን እንዳተጸዋዕካ እስኻ ትሃድም ኣለኻ። ኣይትህደም፣ ተመለስ። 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 ደሓርከ መተካእታ ከይገበርካ ስኢልካ ከምዚ ክትከይድ? ኖ፣ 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 ኖ። ንኤልሳእ ወዲ ሻፋጥ በዓል ኣቤሜላ ከኣኒ ኣብ ክንዳኻ ነቢ ክኸውን ቅብኣ ኢሎ። ዋው! ይገርመኩም ክነግረኩም፣ ናይ ኣምላኽ ምሕረት ክነግረኩም። ናይ ኣምላኽ ምሕረት። ዋላ እንዳሃደምካ ከለኻሲ መሊሱስ ናብ ዕዮ የእትወካ። ኣሜን ዶ? ጸላኢ እንታይ እዩ ዝብለካ? በቃ የፈራርሓካ። ከላስ ንስኻ ደኣ እሞ እንታይ፣ ቀደም ነይሩ እምበር፣ ቀደም ነይሩ መንፈሳውነት፣ ቀደም ነይሩ ገለ። ሕጂ እውን ኣሎ። እቲ መንፈስ ኣይተቐየረን እያ። ቃል ኣምላኽ ኣይተቐየረን፣ መንፈስ ኣይተቐየረን። ኩሉ ሓደ እዩ ዘሎ። መን እዩ ዝቕየር ዘሎ? ንሕና ኢና ንቕየር ዘለና። ስለዚ ንሕና ናብ መን ክንኣቱ ኣለና? ንቃል ኣምላኽ ናባና ኣቲና ኣይነመዓራርዮ። ንሕና ናብ ቃል ኣምላኽ ኣቲና ንመዓራረ። ኣሜን ዶ? እቲ ቃል ባዕሉ ይርትዓና፣ እቲ ቃል ባዕሉ የመዓራርየና፣ እቲ ቃል ባዕሉ ይርትዓና። ኣጽኒዑ ርኢኹም ኣለኹም? ውዱን ዝኾነ ህይወት፣ ባላንስ ዝኾነ ህይወት ዘለካ ሰብ ትኸውን ማለት እዩ። ሚዛናዊ ዝኾነ ሰብነት ዘለካ ሰብ ትኸውን። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ሓንቲ፣ ኣብ ውሽጢ እዚ ሓንቲ፣ ስምዕኒ ክብረታ፣ ደሓር ሰላም ክንበሃል ኢና፣ ግን ክነግረካ፣ 15 ዓመት ንድሕሪት፣ 15 ዓመት ንድሕሪት፣ መንፈስ ኣምላኽ ሲ 15 ዓመት ንድሕሪት መሊስኒ፣ ናትኪ ማለት እዩ። ቅድሚ 15 ዓመት ኣብ ወሳኒ ዝኾነ ወጣሪ ዝኾነ መድረኽ ዝወሰንክዮ ውሳነ ሲሚላር ናቱ ከዓ ንሕጂ ዝወስን ኣብ ውሳነ ማለት እዩ። በይንኺ ባዕልኺ ክትውስንዮ ዘለኪ። ወሲንኪ ኣብቲ ኣምላኽ ከም ዘዐወተኪ ኣብዚ እውን ክዐወተኪ እዩ። ሴም 15 ዓመት ንድሕሪት፣ ሕጂ ከዓ ንድሕሪ 15 ዓመት እቲ መልክዕ ነንበይኑ እዩ፣ ግን ክፍታሕ ዘለዎ ነገር እዩ። ግን ሕጂ እውን ኣምላኽ ክዐውተኪ እዩ፣ ክትወፅእ ኢኺ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ጎይታ እዩ። ፕሬዝ ጋድ። ሃሌሉያ። ክብሪ ንኣምላኽ ይኹን። ስለዚ እዚ ንሕና ነምልኾ ኣምላኽ ናይ ተኣምራት ኣምላኽ እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ እንሆ ኣምላኽና ተጸበናዮ ኣድሓነና ድማ። ኣምላኽ ሲ ነቲ ዝጽበዮ ሪኢኹም ኣለኹም። ኣምላኽ ነታ ትጽበዮ ነፍሲ ሲ ሰናይ እዩ። ኣምላኽ ነታ ትጽበዮ ነፍሲ ሰናይ እዩ። ሰናይ እዩ። ሰናይ እዩ። እግዚኣብሔር ድማ ኣይንዕቕን እዩ። እግዚኣብሔር እንሆ ንንብዓተይ ኣብ ጨልፎኻ ኣከብካዮ ተጻሒፉ ኣሎ። ሓቂ? ኣሜን ዶ? ስለዚ እግዚኣብሔር ጸሎት ዝሰምዕ ኣምላኽ እዩ። ኣሜን ዶ? ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ንሕና ነምልኾ ኣምላኽ ናይ ብርሃን ኣምላኽ እዩ። ኣብ ቅድሚ ጸልማት ዝበሃል የለን። ኣሜን። ክብሪ ንኣምላኽ ይኹን። ገና፣ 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 ገና ዝዓበየ ክትቅጽል ኢኻ። ገና፣ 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 ገና ክትቅጽል ኢኻ። ገና ዘይዓየኻ ዘለኻ፣ ገና፣ ገና ብሕጂ እዩ ዘሎ ኣገልግሎትካ። ገና፣ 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 ገና። ሊቆም ኣይችልም ነገሬ፣ ሞልቶታል አፌ ዝማሬ፣ አያገኘኝም ጭንገፋ ጠላት ከትላንቱ የተሻለ ነግሮኛል ክብር እንዳለ፣ ኋላዬን የረሳሁኝ ወደፊት። ሪኢኹም ኣለኹም? ጳውሎስ ከምዚ ኢሉ፣ ነቲ ኣብ ድሕረይ ዘሎ፣ ስምዓኒ ሸዊት፣ ነቲ ኣብ ድሕረይ ዘሎ እስኪ በል። ኣብ ድሕረይ ዘሎ እናረሳዕኩ፣ ዓወትካ፣ ድኻምካ፣ ነገራትካ ኩሉ እናረሳዕኩ፣ እናረሳዕኩ፣ ናብቲ ኣብ ቅድመይ ዘሎ ኸዓ እናተማጣጠርኩ፣ ናብቲ ሕንጹጽ ዕላማ ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እንታይ ይገብር ኣለኹ? እጎይ ኣለኹ። ሃሌሉያ። ስለዚ ዝርሳዕ ኣሎ ማለት እዩ። ብሕጂ ዝዕወት ዓብዪ ዓወት ኣሎ። ሃሌሉያ። ክብሪ ንኣምላኽ ይኹን። ገና፣ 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 ገና። The best is yet to come. ሃሌሉያ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ስምዑኒ፣ ሓንቲ ነገር እያ ተድልየና፣ ንኹላትና ትጠምረና ሓንቲ ርእሲ ኣላ። ንሱ ከዓኒ መለኮታዊ ዝኾነ ምርሒት፣ ካብ ኣምላኽ ዝኾነ ቃል፣ ካብ ኣምላኽ ዝኾነ ሓሳብ፣ ካብ ኣምላኽ ዝኾነ መገዲ፣ ካብ ኣምላኽ ዝኾነ ናይ ኣምላኽ ውጥን፣ ናይ ኣምላኽ ኣጀንዳ፣ ናይ ኣምላኽ ዘረባ፣ ናይ ኣምላኽ ኣዋጅ ንዑ ሰሚዕና ኣብዚ ምድራዊ እዚ ድማ ንኣምላኽ ኣስሚርናዮ፣ ኣኽቢርናዮ፣ በቲ ንሱ ዝደልዮ ዓይነት ኣካይዳ ክንከይድ እንተ ደኣ ኮይንና ጽን ክንብል ኣለና። ጽን፣ ጽን። እምበር ኣምላኽሲ ናብ በሪኽ ይጸዊዕካ። ናብ በሪኽ ይጸዊዕካ። ናብ በሪኽ ይጸዊዕካ። ናብ በሪኽ ይጸዊዕካ። ነገራት ኩሉ ስብርብር እንተበለ፣ ነገራት ገለ ኩሉ ከምዝን ከምትን እንተኾነ፣ ከምዝን ከምትን እንተኾነ፣ ቢኒ ስምዓኒ ኢኻ። ኣምባቆም ምሽ ትፈልጦ ኢኻ? ኣምባቆም፣ ኣምባቆም፣ ኣምባቆም ትፈልጥዎ ዲኹም ሓቀይ? ንኹላትና ወዲ ዓድና እዩ። ክትዕ ነይርዎ ምዕራፍ 1። ክትዕ ኣለካ ምዕራፍ 1። ንክትዕካ ዝምልስን ስምዓኒ። ምዕራፍ 1 ክትዕ ነይርዎ። ብዙሕ ክትዕ እኳ ደኣ። ግን ምዕራፍ 2 ጅምር ገለ ክብል ገለ ከሎ ከምዚ ኢልዎ፣ ብዛዕባ እቲ ክትዐይ ንሱ እንታይ ከም ዝዛረበኒ፣ ኣነ ኸዓ እንታይ ከም ዝመልሰሉ ተጠንቂቐ ክርእስ ኣብ መሐለውየይ። ስለዚ ቁፅሪ 1 ደው በል ኣብ መሐለዊኻ። ካልኣይ ኣብ መሐለውየይ ደው ክብል እየ፣ ኣብ ልዕሊ ግንቢ እውን ክቐውም እየ። ሽዑ እግዚኣብሔር እቲ ራእይ ኢልዎ ንምዱብ ግዜ እዩ። ናብ መወዳእታ ገጹ ኸዓ ይቕልጥፍ ኣሎ፣ ኣይሕሱን ከኣ እዩ። ብርግጽ ክመጽእ፣ ብርግጽ ክበል፣ ብርግጽ ክመጽእ ኣይክድንጉን ድማ እሞ ተደንጎየ እኳ ብኣቆጻጽራኻ እዩ እምበር ብኣቆጻጽራ ኣምላኽሲ ኦን ታይም እዩ ዘሎ እየ ዝብለካ ዘለኹ። እሺ። ሕራይ። ሰዓት ኣኺላ ምሽ? እሺ፣ ሕራይ። ኦኬ። በርባዕተ ነጥቢ ክንዛዝማ ኢና፣ ክንኣስራ ኢና እዛ ሓሳብ። ክንኣስራ ኢና። እንድሕር ደኣ ቂሐ ጽልሚ ኣዴታት ንምንታይ ይጥቀማ እንተ ደኣ ኢልና፣ ምኽንያቱ በታ ዝተኣሰረታ ብኣ ከይትፍታሕ። እዛ ክንዛረባ ዝጸናሕና ቃል ኣምላኽ ከይትፍታሕ መታን ክንኣስራ ኢና። ምርሒት ንብል ኣለና። መለኮታዊ ኣምላኻዊ ካብ ኣምላኽ እንቕበሎ ኣምላኻዊ ዜናን ኣምላኻዊ ኣዋጅን እዩ። ካብ ኣምላኽ እንቕበሎ ኢና፣ ንሕና ግን ክንስዕቦ ኣለና። ነቲ ኣብ ውሽጥና ዝዛረበና ድምፂ ኣምላኽ ዱብታ ኣይኮነን፣ ሕሹኽታ እዩ። እቲ ኣብ ውሽጥና ዝዛረበና መልእኽቲ ድማ ሰሚዕና በቲ ዝብለና ግበሮ ንዝበለና ክንገብር፣ ግደፎ ንዝበለና ክንገድፍ ዘኽእለና ዓቕሚ ምቕባል ማለት እዩ፣ ምርሒት ማለት። ደሓር ኣምላኽ ድማ ሲምፕል በቃ ንዑ ጥራይ ካብ ጽዕር ኣቢልካሲ ንዑ ምርሒት ስምዕ ኣቢልካ ብዝቐለለ ካብቲ ጽዒርካ ክትዕወቶ እትኽእል ዝለዓለ ዓወት እትዕወተሉ መንፈሳዊ ጎደና ናይ ህይወት እዩ። ኣሜን ዶ? ኩላትና ካብ ዘለናዮ ንተስእ። ጎይታ ይባረኩም። ኩላትኩም ኢድኩም ሓፍ ኣብሉ። ሃሌሉያ። ኢየሱስ ክርስቶስ ጎይታ እዩ። ሓደ ነገር ንበል። ሃሌሉያ። እግዚኣብሔር ሎማዓንቲ ቃል ልኢኽለይ ኣሎ። ቃል ልኢኽለይ ኣሎ። እዚ ቃል እዚ ድማ ንዓይ እዩ። ንዓይ እውን እዩ። ንዓይ ኣምላኽሲ ሪኢኹም ኣለኹም። በቃ ምርሒት፣ ምርሒት፣ ምርሒት ተመክሮ ናይ ህይወት ኣይኮነን። ምርሒት ካብ ኣምላኽ እትቕበሎ መንፈሳዊ ጋይዳንስ ስለ ዝኾነ፣ in the name of Jesus፣ ብጎይታ ብኢየሱስ ክርስቶስ ስም ናስልጣን እጽሊ ኣለኹ። እግዚኣብሔር ኣምላኸየ፣ ብስም የሱስ በዚ ለይቲ እዚ እግዚኣብሔር ኣምላኸየ፣ ብሕልሚ ይኹን ብራእይ ይኹን ብትንቢት ይኹን ብዝተፈላለየ መገዲ ኣብ ህዝብኻ ቃልካ ክወድቕ እጽሊ ኣለኹ። ቃልካ ክወድቕ እጽሊ ኣለኹ። ቃልካ ክወድቕ እጽሊ ኣለኹ። ኣንታ ህያው ዝኾነ መንፈስ፣ መንፈስ ቅዱስ ብስም የሱስ ኣብ ነፍሲ ወከፍ ሰብ ምንቕናቕ ክትገብር፣ ምንቕናቕ ክትገብር እጽሊ ኣለኹ። ምንቕናቕ ክትገብር እጽሊ ኣለኹ። ብየሱስ ስም ናብ ቅድሚት ገጽና ፍንትት ክንብል ብየሱስ ስም የሱስ ካብ ዘለናዮ ንቅድሚት ገጽና ክንከይድ ንጽሊ ኣለና። ብየሱስ ስም ኣብዛ ማሕበር እዚኣ እግዚኣብሔር ኣምላኸ ውህበታት ዘበለ፣ መንፈሳዊ ማእዛታት ዘበለ፣ ናትካ ዘበለ፣ ሰማያዊ በረኸት ዘበለ ብስም የሱስ ይዝነብ፣ የንጠብጥብ ብስም የሱስ። እግዚኣብሔር ኣምላኽ የንጠብጥብ ብስም የሱስ፣ የንጠብጥብ። መንፈሳዊ በረኸትን መለኮታዊ ዝኾነ በረኸትን እግዚኣብሔር ኣምላኽ ኣብዚ ቦታ እዚ የንጠብጥብ ብስም የሱስ። ናይ ነፍሲ ወከፍ ሰብ ሓይሊ ክሕደስ እጽሊ ኣለኹ። ሓይሊ ክሕደስ እጽሊ ኣለኹ። ሓይሊ ክሕደስ እጽሊ ኣለኹ። ናይ ነፍሲ ወከፍ ሰብ ሓይሊ ክሕደስ እጽሊ ኣለኹ። በኢየሱስ ስም ይተሓደስ፣ ይተሓደስ። እንሆ ንኹሉ ይሐድሶ ኣለኹ ተጻሒፉ ከም ዘሎ፣ ኩሉ ነገር ይተሓደስ። ኣገልግሎት ይተሓደስ፣ ኣገልግሎት ይተሓደስ፣ ኣዒንቲ ይተሓደስ፣ ኣብራኽ ይተሓደስ፣ ኣዒንቲ ይተሓደስ፣ ኣእዛን ይተሓደስ፣ ኣብራኽ ይተሓደስ፣ ኣእጋር ይተሓደስ። ብኢየሱስ ክርስቶስ ስምና ስልጣን ኣጋንንታዊ ዝኾነ ኣጀንዳታት ኩሉ ይቃጸል በኢየሱስ ስም፣ ይቃጸል በኢየሱስ ስም። ኣጋንንታዊ ዝኾነ መስመራት ጠረግረግ ይበል በኢየሱስ ስም። ዣቱራ ኣሊ ሃዲ ጋናማ ዶቬ ሬካዱን ኣሌ ራዲያናማ ቦስታ። The name of Jesus። ኩሉ ካብ ኣምላኽ ዘይኮነ፣ ኣምላኽ ዘይመኸሮ፣ ኣምላኽ ዘይወጠኖ፣ ኣምላኽ ዘይመደቦ፣ ካብ ላዕሊ ዘይኮነ፣ ካብ ኣምላኽ ዘይኮነ፣ ኩሉ መስመራት ናይ ኣጋንንቲ ብስም የሱስ ጠረግረግ ይበል። ኣብዚ ቦታ እዚ ፈውስን ተኣምራትን ይኹን ብስም የሱስ። ኢድካ ነዋሐ፣ ኢድካ ንምድሓን ሓጻር ኣይኮነትን ኣምላኸይ። ብኢየሱስ ስም ኣብ ዘዘለውዎ ሰባት ፈውሶም ክቕበሉ እጽሊ ኣለኹ። ምንቕሖም ክቕበሉ እጽሊ ኣለኹ። ሓይሎም ክሕደስ እጽሊ ኣለኹ። የዒንቶም ክፍወስ እጽሊ ኣለኹ። ነገራቶም ክዕረ እጽሊ ኣለኹ። ብኢየሱስ ስም። ንቓልካ እግዚኣብሔር፣ እግዚኣብሔር ንቓሉ ኣቖሞ ጽሑፍ ኣሎ ብስም የሱስ። እግዚኣብሔር ኣምላኸይ ምኽርኻ ኣብ ነፍሲ ወከፍ ሰብ ይቑም። ምኽርኻ ኣብ ነፍሲ ወከፍ ሰብ ይቑም። ሓሳብካ ይቑም። ቃልካ ይቑም። ቅዋምካ ይቑም። ናትካ ዘበለ ይቑም። ኣጋንንታዊ ዝኾነ ሓሳባት ኩሉ ግና እግዚኣብሔር ስለ ዝተዘርዘረ ኣመስግነካ ኣለኹ። ኣምላኸይ እግዚኣብሔር፣ ኩርዓት ህዝብኻ፣ ሓበን ናይ ህዝብኻ ንስኻ ስለ ዝኾንካ። እግዚኣብሔር ተዋጋኢ እዩ። ስሙ ኸዓ እግዚኣብሔር ጎይታ ሰራዊት እዩ። እግዚኣብሔር ተዋጋኢ እዩ። ስሙ ኸዓ እግዚኣብሔር ጎይታ ሰራዊት እዩ። እቲ ውግእ ናይ እግዚኣብሔር እዩ። ህዝቢ ኣምላኽ ዕረፉ፣ ዕረፉ። ሃሌሉያ። ምንጪ ዕረፍትና እዩ ጎይታ። ሃሌሉያ። እቲ ንእስራኤል ከዕርፎ ከይድ ኣለኹ ዝበለ ኣምላኽ ሕጂ እውን ዕረፍትኹም እዩ ዝደሊ፣ ሰናይኩም እዩ ዝደሊ። ብስም የሱስ ኣብ ነፍሲ ወከፍ ሰብ ሓጎስ ይእቶ፣ እልልታ ይእቶ፣ ምንቓህ ይእቶ፣ ይእቶ ብስም የሱስ። ፈውሲ ይእቶ በኢየሱስ ስም። ፈውሲ ይእቶ በኢየሱስ ስም። ፈውሲ ይእቶ በኢየሱስ ስም። ሃሌሉያ። ሃሌሉያ። እልልታ ይኹን፣ እልልታ ይኹን፣ እልልታ ይኹን። ሃሌሉያ። ሰይ ንኣምላኽ ክብሪ ሃብዎ፣ ክብሪ ሃብዎ።